ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከምኡ እውን ኣብ ቲክቶክ፣ ኣብ ፌስቡክ፣ ኣብ ዩቲዩብ ትከታተሉ ዘለኹም ኣሕዋት ኩላትኩም ከመይ ሓዲርኩም ንብለኩም። ብመጀመርታ፣ ፕሮግራምና እውን ከመይ ሓዲርኩም እዩ፣ ከመይ ትሓድሩ እንዳበልና ንኩላትኩም፣ እንኳዕ ደሓን መጻኩም ይብለኩም ማለት እዩ። ምሳኹም ኣዳም ሰኒ ዘለኹ። ናይ ሎም መዓልቲ መደብና ከምዚ ቀዳም ቀዳም ሰዓት 11 ብናይ ኤርትራ ኣቆጻጽራ ዝቐርበልኩም እዚ መደብ እዩ ማለት እዩ። ንሓደ ሰዓት ዝጸንሕ እዩ። ብዛዕባ ማሕበራዊ ጉዳይ እንዘራረበሉ እዩ ማለት እዩ። ናይ ሎሚ መደብና ማለት እዩ፣ ናይ ሎም መዓልቲ ኣብ መንእሰያት ዝረኣይ ናይ ዘይንቡር ወይ ከዓ ካብቲ ልሙድ ወፃእ ዝኾነ ጠባያት፣ ብፍላይ ድማ፣ ኣብ ኣውሮፓ ምስ ኣተወ ወይ ኣብ ኣሜሪካ ኣብቲ ምዕራባዊ ሃገር ምስ ኣተወ ዝረኣይ ነገራት ክንርኢ ኢና። ኣብ ሃገር እውን ከምኡ ክህልዎ ክእል እዩ፣ ግን ብመጠኑ ክኸውን ይኽእል። ስለዚ፣ ኣብ ከምዚ ዓይነት መንእሰይ ዝኣተወ፣ ብኸመይ ክትመልሶ ትኽእል? ስለምንታይ ከ፣ እዚ ኣብ ከምዚ ኣትዩ ኣሎ? እንታይ እቲ ጸገማት? ኣብ ኣውሮፓ ብዝሪኦ ነገራት ብኸመይ መልክዕ ክቕበሎ ይግባእ? ካብቲ ጽቡቕ ጠባይ ሕብረተሰብ ወፂኡ ኣብ ኣውሮፓ ኸውን ወይ ኣብቲ ዘለዎ ሃገራት፣ ብፍላይ ድማ ኣብ ምዕራባዊ ቦታታት ምስ ከደ ንምንታይ እዩ ዝቕየር? ዘይረኣዮ ስለ ዝረኸበ ድዩ? ብፍላይ እቲ ዘይከውን ጠባያት፣ ሕማቕ ጠባይ፣ ሞራላዊ ዝኾነ ንብሎ፣ ኢንሒራፍ ንብሎ ወይ ከዓ፣ መንገዲ ካብ ምውፃእ ማለት እዩ። ካብ መንገዲ ምውፃእ፣ ናብቲ ሕማቕ ጠባያት ምኻድ ማለት እዩ። ብፍላይ ኣብዚ ሃገራት ኣውሮፓ ንሪኦ ማለት እዩ። ሶ ካብ እዚታት ስለምንታይ እዩ ናብኡ ዝኣቱ፣ እቲ መንእሰይ ማለት እዩ? ሶ እቲኣ ናይ መደብና ሎም መዓልቲ እዚኣ ክትከውን እያ ማለት እዩ። ንኹላትኩም፣ ኣሰላሙ ዓለይኩም ወራህመቱላሂ ወበረካቱ ብለኩም። ኣብኡ ዘለኩም ሓሳባት ምናልባት ኣብቲ ትሪእዎ ከባቢ፣ ኣብ ዘለኹም ቦታ፣ ገምገማት ዘለኩም ትነግሩና፣ ነቲ ካልእ እውን ኣስተምሃሪ ክኸውን ስለ ዝኽእል፣ መንእሰይ እውን ክመሃረሉ ስለ ዝኽእል፣ ካብቲ ዘለዎ ኣተሓሳስባ ክገትእ ወይ ከዓ ክሓስብ፣ ወይ ከዓ ክንመልሶ ማለት እዩ ነቲ መንእሰይ ናብቲ ሕማቕ ከይዱ ዘሎ። ስለዚ እዚ ሓደ ካብቲ መደብ እዩ። እምበኣር፣ ብናይ ሃገርና ክንጅምር እንከለና መንእሰይ፣ ኦፍ ኮርስ፣ እቲ መንእሰይ ክበሃል ከሎ፣ እቲ ትኩስ ሃይል ይብሉኻ፣ ማለት እቲ ሓደ ውዒ ዝኾነ ሓይሊ፣ ዓንዲ ሕቆ ናይ ሃገር እዩ። መንእሰይ፣ ተረካቢ ናይ ሃገር እዩ፣ ተረካቢ ሕድሪ ከም ዝበሃል ማለት እዩ። ስለዚ መንእሰይ፣ ኣብቲ ዝጉብዘሉ ግዜ፣ ኣብዚታት ናይ ተቐይራት ናይ ሆርሞን ወይ ናይ ነፍሲ ተቐይራት ኣብ ዝገበረሉ ግዜ፣ ምቅያራት እዚ ኣብ ካልእ ነገራት ክእትዎ ዝኽእል ስለ ዝኾነ፣ ከምቲ ከባብን ከምቲ ሕብረተሰብን ድማ፣ ይፈላለየ ማለት እዩ። ወላ መንእሰይ ናይ ገዛእ ርእሱ ጠባይ እንተሃለዎ እኮ ግን ብጣዕሚ ተጸላዋይ ማለት እዩ። ብኻልኦት ሲ ብጣዕሚ ይጽሎ። ወዓለይኩም ሰላም ወራህመቱላህ። ብኻልኦት ክጽለው እንከሎ፣ ብዕሩኽቱ ክጽለው ይኽእል እዩ። በቶም መሽሁሪን ንብሎም፣ ምሻሎ ስታር ዝበሃሉ ኣብዚ ዓለም፣ ወይ ከዓ እቶም ንዓና ሓሊፎምን ኣለዉ ብምዕባለ ዝበሃለሉ ቦታታት፣ ነዚኣቶም ዝገብርዎ ነገራት፣ ሓደሽቲ ነገራት ንሳቶም ዘምፅኦ፣ ሕማቕ ዝኾነ ጠባያት ወላ ይኹን ናይ ተቕሊድ ናይ ምግባር ወይ ከዓ ኮፒ ናይ ምግባር እንተኣሽሙ ኣለዎ ማለት እዩ። ወላ ኣብቲ ኣከዳድና ገለ ክትርእዩ ከለኹም ሕጂ ናይ ኣውሮፓ ጋና ከይመፁኻ ከለዉ፣ ብምንታይ እዮም ዝዋግኡኻ ማለት እዩ? በቲ ናታቶም ምዕባለ ተባሂሉ ኣከዳድና ዝመፅእ ድዩ? ወላ ኣብ ካልእ ነገራት ካብ ምስቲ ሕብረተሰብ ዘይከይድ፣ ምስቲ ናይ ሃገርና ኩነታት ዘይከይድ፣ ኣብቲ ሕብረተሰብና ዝዓበየሉ ጽቡቕ ዝኾነ ሕብረተሰብ ሲ ካብኡ ወፂኡ፣ ናብ ካልእ ክኸይድ ከሎ ብጣዕሚ ዘጋጥሞ ነገራት እዚታት ስለ ዝኾነ፣ ኣሽንኳይ ዶ ከይድካዮም ከይከይድካዮም ከለኻ እውን ኣውሮፓ፣ ኣብ ሃገርካ እንከለዉ የርክቡልካ እዮም ማለት እዩ። እዚ ሕማቕ ጠባያት ንብሎ ማለት እዩ። ንሕና መንእሰይሲ እንታይ ክወስድ ዝግብኦ እዩ ሕጂ? እቲ ጽቡቕ ጠባይ ክወስድ ኣለዎ፣ እቲ ሕማቕ ጠባይ ከዓ ክገድፎ ኣለዎ። ስለዚ ሕጂ ናይ ሎማዓንቲ ዘረባና እንታይ እያ? ገለገለ መንእሰያት ግን ኣብቲ ሕማቕ ጠባይሲ ኣብኡ ኮፒ ናይ ምግባር ንዕኡ ወሲዶም ከም ምዕባለ ዝሓስቦ፣ ከምዚ ናይ ኣውሮፓ ምዕባለ ዝብሎ ማለት እዩ። ስለዚ እዚታት ሲ ብኸመይ እዩ ክንሪኦ ዘለና? ኣብ ዝተፈላለየ ሃገር ከም ትነብሩ ንስኻትኩም እውን ኣብ ዘለኹም ቦታታት ሲ እንታይ ጸገማት የጋጥም፣ እንታይ ሽግራት የጋጥም? ሕጂ ንሕና ኣኽላቅየን ኢና ንብል ዘለና። ኣኽላቅየን ማለት ሞራላዊ ውሽጥኻ ናትካ ዝኾነ ጠባያት ማለት እዩ። ኣብ ጠባይ ናትካ ኢና ንዛረብ ዘለና። ወዓለይኩም ሰላም ወራህመቱላህ ኩላትኩም። ኣብ ጠባይ ክንብል ከለና ሕጂ ንስኻ ትኸስቦ ጠባይ ካብ ካልእ ሃገራት ድዩ፣ ካብ ካልእ ህዝብታት ድዩ፣ ናትካ ገዲፍካ ናይ ካልእ ጠባይ ክትወስድ ከለኻ፣ እሞ እዚ ኸዓ እቲ ጠባይ እዚ ዘይንቡር ጠባይ፣ ሕማቕ ዝኾነ ጠባይ ብመሰረቱ ማለት እዩ። ስለዚ እቲ ኣብ ኣውሮፓ ትፈልጥዎ ኢኹም። ንሕና ምናልባት ከምዝን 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 ኢልና እውን ክንገልጾ ጽቡቕ ወላ እንተኾነ፣ ፍሉጥ እባ እንተኾነስ ክንገልጾ እውን ኣድላይ እዩ ማለት እዩ። ንኣብነት ሕጂ ኣብቲ ወላ ካብ ኣካዳድና ትሒዝካ ማለት እዩ። ካብ ኣካዳድና ትሒዝካ፣ ካብቲ ኣኽላቃዊ ወይ ከዓ ሕማቕ ዝኾነ ጠባያት ናይ ምርኣይ፣ ስድነት ዘለዎ፣ ብስድነት ምኻድ፣ ከምዚ ነፃነት ኢልካ ትሓስቦ ነገራት ማለት እዩ። እዚስ ከም ነፃነት እዩ። ኣብዚ ሃገር እዚ ነፃነት ኣለካ እኮ፣ ድሌትካ ክትገብር ትኽእል ኢኻ ተባሂሉ ስኒ፣ እስኻ ድሌትካ ክገብር ኢልካ፣ ኩሉ ነገራት ድሌትካ ንኽትገብር ኢልካ ትገብሮ ሲ ኣብቲ ናትካ፣ ካብቲ ጠባይ ናትካ፣ ካብቲ ሞራላዊ ወዲቕካ፣ ናብ ሕማቕ ነገራት ተመዛቢልካ፣ ኣብ ሕማቕ ነገራት ከየድካ፣ እሱ ናብኡ እዩ ሕጂ እቲ ጠባያት ዝወስዶ ዘሎ፣ እቲ ተጠውራት ወይ ከዓ እቲ ናይ ካልኦት ምዕባለ ዝበሃል። ንምንታይ እቲ ጽቡቕ ነገር ደይወስዶ? ሕራይ ኣውሮፓ ሓሊፎምና እዮም። እዚ ማለት ወላ ሓንቲ ፍሉጥ እዩ ማለት እዩ። ፍሉጥ ዝኾነ ነገር እዩ። ግን ካብኦም ክትወስዶ ዝግባእካ ትምህርቲ፣ ካብኦም ክትወስዶ ዝግባእካ ምዕባለ፣ ከምኦም ክትመሃር፣ ከምኦም ከዓ ክትሰርሕ ብግቡእ ማለት እዩ። ኣብቲ ዝበፅሕዎ ክትበፅሕ ብቴክኖሎጂ ድዩ ብኻልእ ብኩሉ ዓይነት ናይ ትምህርቲ ታሽው ማለት እዩ። ብኩሉ ዓይነት፣ ብኩሉ ናይ ትምህርቲ ኩነታት ኣብ ላዕሊ ንክትበፅሕ ደኣ እምበር፣ በቲ ናቶም እቲ ሶም ሕማቕ ዝገብርዎ ኣኽላቕ፣ ሞራላዊ ሞራል ዘይኮነ ነገራት፣ ቤተሰባዊ ቫልዩ ዘይብሉ፣ ናይ ቤተሰብ ተኣሽሙ ዘይሓስብ፣ ስድነት ዝመልኦ ላይፍ ብኣቶም ምዕባለ ዝሕሰብ ማለት እዩ። እዚታት ኣባና ዘይተለመደ ማለት እዩ። ኣብ ሕብረተሰብና ወላ ክርስትያን ይኹን ወላ ሙስሊምን ይኹን ዘየለ ማለት እዩ። ወፃእ ዝኾነ እዩ ሕጂ ካብቲ ናይ ሃገርና እየ ዝዛረብ ዘሎ ምስኡ ብምርኣይ ማለት እዩ። ስለዚ ንሕና ክብረታት ኣለና ማለት እዩ። በቲ ክብረታት እቲ ከዓ ሕቡናት ኢና። ኣብ ሃገርና ዘሎ ብጣዕሚ ሕቡናት ኢና ንሕና ኩላትና። ማለት ኣብ ከምዚ ዓይነት ዝወድቕ ኣይኮነን። ጌጋታት ኣሎ ዶ? ኣብ መንእሰይ ኩሉ ግዜ ጌጋ ኣሎ። መንእሰይ እንዳተጋገየ ካብ ጌጎ እንዳተምሃረ ዝኸይድ እዩ፣ እንዳወደቐ እንዳተሰአ እዩ ዝኸይድ። ነገር ግን ኣብ ካልእ ሃገር ኢና ሕጂ ንብል ዘለና፣ ብፍላይ ድማ ኣብዚ ናይ ኣውሮፓ እንተኣሽሙ ማለት እዩ። ምሽፋን፣ ቃና ዘገሊላ እንተዘይትህውኸና ጽቡቕ ነይሩ። ምሽፋን ኣብቲ ናትካ መፅሓፍ ስለ ዘሎ ማለት እዩ። ሶ ሕጂ እቲ ምሽፋን ጓል ኣንስተይቲ ንፈልጠን ኢና ኣብ ሃገርና ሕጂ። ወላ እተን ኣዴታትና ኩለን ክርስትያን ይኹና ተሸፊነን እየን ዝኸዳ። ኣብቲ ምሽፋን ኣፈላላይ ክህልዎ ግን ርእሰን ሸፊነን ጨጉረን ነፀለአን ገይረን ይኸዳ። ኦኬ? ኣብቲ ናይ ሃይማኖታዊ እንተኣሽሙ ተሪእኻየን ከዓ ነዊሕ ነዊሕ ክዳን ገይረን ተሸፊነን እየን ዝኣትዋ ወላ ናብቲ ናተን ቤተ ክርስትያን ድዩ ገለ ማለት እዩ። ተረዲእካኒ? ሶ እዚ ሕጂ ካብቲ ናተን ክብረታት እዩ። ሶ ንሕና ሕጂ ንዛረቦ ዘለና ሓፈሻዊ ኢና ንብሎ ዘለና። ሓፈሻዊ ነገር ኣብ ሃገርና ዝነበረ ጽቡቕ ዝኾነ እንተኣሽሙ ጽቡቕ ዝኾነ ባህልታት ዘለና፣ ጽቡቕ ዝኾነ ሃይማኖታት ዘለና፣ ነናትና ኣለና ማለት እዩ። ኩሉ በብሃይማኖቱ ንዑ ጽቡቕ እቲ ሃይማኖት። ስለዚ በብቲ ሃይማኖቱ ይኸይድ ኣሎ። ስለዚ ሕጂ እዚ ዓይነት ክብርታት እሞ ከዓ ተኸባቢሩ ዝኸይድ፣ ብፍላይ ኣብዚ ሕማቕ ገስረጥ ዝኾነ ካብ ሞራላዊ ዝወደቐ ዝኾነ ነገራት ዘይኣተወ ዝኾነ ሕብረተሰብ እዩ እዚ ሕብረተሰብ ናትና ማለት እዩ። ስለዚ ሕጂ ናብ ካልእ ሃገር ምስ ከድካ፣ ናብ ካልእ ዓዲ ምስ ከድካ ግን ዝመጽእ ነገራት ብዙሕ እዩ። ሶ ብዛዕባ እዚ እቲ ተኣሽሙ ዘለና ማለት እዩ፣ እቲ ፕሮግራም ናትና ኣብዚ ድሕር ክትዛረቡ ትኽእሉ ኮንኩም ጽቡቕ ማለት እዩ። እቲ ዘሎ እንታይ እዩ? ኣብ ኣውሮፓ ኣቲኻ እቲ ሕማቕ ዘሎ ጠባያት ናቶም ትወስድ። ዋይ፣ ስለምንታይ መንእሰይ እሱ ዝወስድ ኢና ንብል ዘለና? እቲ ጽቡቕ ጠባይ ዘይወስድ፣ ትምህርቲ ዘይወስድ፣ ከምኡ እቲ ፍልጠታት ዘይወስድ፣ ጽቡቕ ክብረታት ዘለዎም ትወስደሎም፣ ሕማቕ ክብረታት ዘለዎም ትገድፎ። ስለዚ እቲ መንእሰይ ግን ነዚ እንታይ ኮይኑ ኣሎ ማለት እዩ? ናይ ብሓቂ እዚ ነገራት እዚ ኣብ ቅድሚኡ ከም ሓደ ምዕባለ ገይሩ ወሲዱ፣ ነቲ ንሶም ዝገብርዎ ሕማቕ ጠባያት ንዑ ዝወስድ ኣሎ መንእሰይ ማለት እዩ። ኣብ ከምዚታት ብዙሕ ሰብ ዝኣተወ፣ ኣብ ሕማቕ ዝኣተወ ኣሎ ማለት እዩ። ኦኬ፣ ስለዚ ነዚ ብኸመይ ንምክቶ ወይ ከዓ ብኸመይ መንእሰይ ክኸይድ ኣለዎ ኢና ሕጂ። ምኽንያቱ ንሕና መንእሰያት ኢና መብዛሕትና፣ እቶም ካልኦት ወይ ከዓ ደቀና ኣለዉ መንእሰያት፣ ኣሕዋትና ኣለዉ መንእሰያት። ከምዚ ንኹላትና ዘጠቓለለ ከም ሕብረተሰብ እየ ዝዛረብ ዘለኹ ማለት እዩ። ሶ እንሻኣላህ ኣብዚ ሓሳባት እንድሕር ኣለኩም ክትህቡ ትኽእሉ ኢኹም ማለት እዩ። እዎ፣ ሕጂ ኣብ መንጎ እቲ ናይ ምዕራባዊ፣ ተረዲእኩም? ኣብ መንጎ እቲ ናይ ምዕራባዊ ንሕና መንእሰያት፣ ሓደ ሓደ መንእሰያት ዝወስድዎ ከም ምዕባለ ኢሎም ሕማቕ ተግባራት ንዑ ኢና ንዛረበሉ ዘለና። እሞ እዚ ኸዓ ኣብ መንጎ እቲ ንሕና ዝገደፍናዮ፣ ካብ ሃገርና ገዲፍናዮ ዝመጻና ጽቡቕ ዝኾነ ጠባያት፣ ሞራላዊ ዝኾነ፣ ኣብ መንጎ እዚ ኢና ንዛረበሉ ዘለና ማለት እዩ። ተረዲእኩም? ከምዚ ተኣሽሙ፣ ሓደ ሓደ ሰባት ከምዚ ሃይማኖታዊ ተኣሽሙ ይትግበርዎ። ሶ ከም ክብርታት እያ ንዛረበሉ ዘለኹ ማለት እዩ። ሃይማኖት ናይ ገዛ ርእሱ ኣለዎ፣ ከም ድሌቱ ኣብ ሃይማኖቱ ዝገድዶ ሰብ የለን። ኣነ ከምዚ ከምዚ ክገብር እየ እንድሕር ኢሉ፣ ሕጂ ንኣብነት ኣብዚ ሓደ ሓውና እንታይ ይብል ኣሎ? ምሽፋንሲ፣ ስለምንታይ ገጽክን ትሽፈና ይብል ኣሎ ሓደ ክርስትያን ስለ ዝኾነ። ስለምንታይ ማዕተብ ትገብር ይብለካ ንዓኻ። ሓደ ዝኾነ ክርስትያንሲ ስለምንታይ ማዕተብ ገይሩ ዝኸይድ? ዋይ፣ ደይትገድፎ እቲ ማዕተብካ እንድሕር ኢልካ እንታይ ትብሎ? ኖ፣ እዚ ናተይ ክብሪ ስለ ዝኾነ ገይረ እየ ዝኸይድ ኢኻ ትብል። ስለዚ እሳ ኸዓ ገይራቶ ትኸይድ ማለት እዩ። ሕጂ ኣብ ከምዚ ይኮነ እቲ ንሕና ንዛረቦ ዘለና፣ እቲ ተኸባቢርካ ምኻድ ክህሉ ዝግብኦ እንድዩ። ኣብቲ ናይ ካልእ ኣቲኻ ስለምንታይ ከምዚ ትገብር ኣይትብሎን ኢኻ፣ ኣብቲ ናቱ ሃይማኖት ኣቲኻ። እቲ እሱ ሃይማኖቱ ስለ ዝኾነ፣ ንኣብነት ኣብ ክልቲኡ ሃይማኖት ክዛረብ ከለና፣ እሱ ክብሪ ናይ ሃይማኖታት ኣለዎ። ንሓደ ሃይማኖት ሓቀይ ኣብ ደቂ ኣንስትዮኡ ወይ ከዓ ኣብቶም ኣቕሽሽቲ ወይ ኣብቶም ኖርማል ሰባት ክብርታት ኣለዎ። ኣብቲ ናቱ ክብርታት ከዓ ስለምንታይ ከምዚ ጌርካ ኣይትብሎን ኢኻ። ተረዲእኩም? ኣብቲ ናቱ ክብረት ኣቲኻ ስለምንታይ ከምዚ ጌርካ ስለምንታይ ኣይትብሎን ኢኻ። ሃይማኖቱ ስለ ዝኾነ በቲ ሃይማኖቱ ይገብር ኣሎ። ክብርታት ናቱ እዩ፣ ክተኽብረሉ ኣለካ ማለት እዩ። ኣብ እስልምና መጺኻ ከዓኒ ንምንታይ ትሽፈኒ ትብላ? ዋይ፣ ንምንታይ ኣብ ናይ ካልእ ክብረት ስለምንታይ ትኣቱ? እሳቶም፣ እስልምና ከዓ ናቱ ክብረታት ኣለዎ፣ ኣብ ደቂ ኣንስትዮ ክብረታት ኣለዎ፣ ኣብ ደቂ ተባዕትዮ ክብረታት ኣለዎ፣ ኣብ ካልእ ህዝቢ ከዓ ናቱ ዝኾነ ክብረታት ኣለዎ። ስለዚ ኩሉ ሃይማኖት ነናቱ ክብረታት ኣለዎ። ኣብቲ ክብረታት ናቱ ኣቲኻ ስለምንታይ ከምዚ ጌርካ፣ ስለምንታይ ከምዚ ትገብር ኣይትብሎን ኢኻ። እንታይ ኣትወካ? እስኻ ኣብ ናትካ ተደሊኻ ድሌትካ ክትገብር ትኽእል ኢኻ ማለት እዩ። ተረዲእኩም? ባህሊ ይኮነን፣ እዚ ሃይማኖት እዩ፣ ሃይማኖት እዩ። ሃይማኖት ባህሊ ይኮነን። ኣብ ሃይማኖት እንድሕር መጺኻ፣ ሃይማኖት ባህሊ፣ ከም ባህሊ ኮንካ ትወስዶ። ሃይማኖት ማለት ሕግታት፣ ስርዓታት ዘለዎ፣ በቲ ሃይማኖቱ፣ ነቲ ሃይማኖቱ ኣኽቢሩ በቲ ሕግታት ክኸይድ እንከሎ እዩ። ኣብቲ ሃይማኖት ኣትዩ እንከሎ፣ ዝተፈላለየ ባህልታት እኳ እዩ ዘለዎ ሕብረተሰብ። ሕጂ ክርስትያን ክበሃል ከሎ፣ መዓት ባህሊ እዩ ዘለዎ። ኣብ ኢትዮጵያ እንተኸድካ መዓት ባህሊ ዘለዎም ኣለዉ። ኣብ ኤርትራ እንተኸድካ ባህልታት ኣለዎም። ከም ክርስትያን ግን ከም ሃይማኖት ዝገብሮ ነገራት ኣለዎ። ሓደ ሃይማኖት ከም ናቱ ክብርታት ኣለዎ፣ እሱ ዝገብሮ ነገራት ኣብ ደቂ ኣንስትዮኡ፣ ኣብ ኣተሸፋፍንኡ ድዩ፣ ከም ሃይማኖት እየ ኣነ ዝብለኩም። ከም ሕግታት ሃይማኖት ዘኽብሮ ነገራት ኣለዎ። እንድሕር ርኢኻዮ ማዕተብ ገይሩ ኸይድ። ማዕተብ ንምንታይ ትገብር ክትብሎ ዲኻ? ናቱ እንዲ፣ ክብርታት ናቱ እዩ፣ ገይርዎ ኸይድ ማለት እዩ። ኣውፃዮ ክትብሎ ኣይትኽእልን እያ። ጓል ኣንስተይቲ እስላመይቲ ከዓ ተሸፊና ትኸይድ። ንምንታይ ትሽፈኒ ትብላን ኢኻ? ክብርታት ናይ ሃይማኖታ ስለ ዝኾነ ማለት እዩ። ሶ ኣብዚ ሕጂ እቲ ምክብባር ዝበሃል ዝመጽእ ኣብዚ እዩ። ኣብዚ ክኸውን ከሎ እዩ ምክብባር ዝበሃል ዝመጽእ። ኣብቲ ናይ ካልእ ኣቲኻ ንምንታይ ከም ዝገብር ንስኻትኩም ኣይትብሎምን ኢኻ፣ ናቶም ሃይማኖት ክሳብ ዝኾነ ግዜ። ነቶም ካልኦት ከዓ ከምኡ ይትብሎምን ኢኻ። ሕጂ እቲ ምክብባር ዝበሃል ብመሰረቱ ኣብዚ እዩ ዝመጽእ። ኣብቲ ናቱ ኣቲኻ እንድሕር ደኣ እስኻ ተደኾላት ዝብልዎ ኣቲኻ ስኒ ንምንታይ ከምዚ፣ ንምንታይ ንስኻ ከም ዝገብር እንድሕር ትብሎ ኮንካ፣ እንታይ እስኻ መጺኻ ኮንትሮል ክትገብሮ ትደሊ ኣለኻ። በቲ ናትካ ቅዲ ክዳን፣ ከም ቅዲ ክዳን ኣውፂኻስ በዚ ጌርካ ኸይድ ክትብሎ ትደሊ ኣለኻ ማለት እዩ። ኣብዚ፣ ዘይኮነ ነገር ተምጻሉ ኣለኻ ማለት እዩ። እዚ ጉባእ ኣይኮነን፣ ኣብ ዝኾነ ተኣሽሙ ጉባእ ኣይኮነን ማለት እዩ። እሱ ናይ ክብርታት ናይ ሃይማኖት ኣሎ፣ በቲ ክብርታት ናይ ሃይማኖት ኸይድ። እቲ ሓደ ከዓ ክብርታት ናይ ሃይማኖት ኣሎ፣ ብክብርታት ናይ ሃይማኖት ኸይድ። ሕጂ ኣብዚ እቲ ምክብባር ንስኻ ተኽብረሉ፣ ንሱ የኽብረልካ። ተኸባቢርካ ከዓ ትኸይድ። ኣብዚ እቲ ምክብባር ግን ንምንታይ ከምዚ ትገብሩ ንስኹም፣ ንምንታይ ንስኻ ከም ትገብር እንድሕር ኢልካ ኣብ ልዕሊኡ ተፅዕኖ ክትገብር እንድሕር ትደሊ ኮንካ ግን ምክብባር ኣይተኽብርን ኣለኻ ማለት እዩ፣ ኣይተኽብሮን ኣለኻ። ተረዲእኩም? ሶ ሕጂ ብመሰረት ንሕና ኣብዚ ሕጂ ንዛረቦ ዘለና ሕጂ፣ እንታይ እዩ? እቶም መንእሰያት ክርስትያን ይኹን ኣስላማይ ይኹን ካብ ሃገሩ ወፂኡ ደቂ ኣንስትዮ ክርስትያን ይኹና ሙስሊሚን ይኹና ካብ ሃገረን ወፂአን ኣብ ምዕራባዊ ሃገር ምስ ከዳ ዘይንቡር ነገራት ይቕየራ ማለት እዩ። ዘየለ ከምዚ ኣብቲ ባህልታት ኣብቲ ሃይማኖታት ዘየለ ነገራት፣ በቲ ናይ ምዕራባዊ ምዕባለ ክንከይድ ኢና ኢሎም ሓድሽ ነገራት ይወስዱ እሞ ኩነታቶም ይቕየር ማለት እዩ። ገሊኦም ወይ ከዓ ገሊኦም ከም ስርዓት እቲ ናቶም፣ ሰብኣይነት፣ ሰብኣውነት ቀይሮም ናብ ጓል ኣንስተይቲ ዝልወጡ ሰባት ኣለዉ። ወይ ከዓ ንሳተን ከዓ ከምኡ ዝልወጣ ኣለዋ። እዚታት እዩ ሕጂ ኣነ ዝዛረበሉ ዘለኹ። ወይ ከዓ ኣብቲ፣ እንሒራፍ ይብልዎ። ኣብቲ ምሻለኩም እቲ መንእሰይቲ ዘየለ ካብ ባህልና የለ፣ ካብ ሃይማኖትና የለ፣ ብኩሉ ወገን እያ ዝዛረብ ዘለኹ። ንሱ ግን ካብዚታት ወፂኦም እቶም መንእሰያት ኣብ ሕማቕ ኣብ መኸደራት ድዩ፣ ኣብዚ ናይ ሓሽሽን ገለመለታትን ኣብ ካልእን ዘይንቡር ዘየድሊ ነገራት ዝገብሩ ኣብ ከምዚ ጠሊቖም ዘለዎ መንእሰያት እዚኣቶም፣ ከመይ ገይሮም ይድሕኑ እየ ኣነ ዝብል ዘለኹ ማለት እዩ። ሕጂ ንኩሉ ኣነ ዝዛረበሉ ዘለኹ፣ ንኩሉ እንዳተዛረብኩሉስ ኣብዚ ኣይትፅሓፉ ከም እንተኣሽሙ ኮንኩም ማለት እዩ። ስምዒት ኣይሓዘኩም። እዎ፣ እዚ ሕጂ ነፃነት ኣለዎ እንድዩ? ነፃነት ኣለና ኢሎም ሲ፣ ካብቲ መንገዲ ዝወፁ ሰባት ከመይ ጌርካ ትመልስዎም እዩ ዘሎ። እቲ ነፃነት ንኩሉ ሰብ ኣለዎ እንድዩ? ነፃነት ረኺበ ኢሉ እኳ እዩ ዝገብር ዘሎ ኩሉ ሰብ። በቲ ነፃነቱ፣ እንተኣሽሙ ዝገብሮ ሰብ የለን፣ ንምንታይ ከም ዝገብር ዝብሎ የለን። ግን ሕማቕ እንድሕር ኮይኑ እቲ እንተኣሽሙ እቲ ዝኸዶ ዘሎ ኣግባብ ሕማቕ እንድሕር ኮይኑ ብሕብረተሰብ ደረጃ፣ ብባህልና፣ ብሃይማኖትና፣ ንሕና ከም ሃገር ከም ኤርትራ ከዓኒ፣ ጽቡቕ ዝኾነ ክብርታት ኣለና ኩላትና። ስለዚ ካብዚ ወፃእ እንድሕር ደኣ ኮይኑ እቲ ናቶም፣ ኣካይዳ ነዚ ክትመልሶ እዩ ዘለካ፣ ዓገብ ክትብሎ ይግባእ ማለት እዩ። ናብዚ ዝድረኾም ነገራት ከ እንታይ እዩ? ነዚኣቶም ክተጽንዕ ኣለካ። ነዚኣቶም፣ ናብዚ ንኸይኣትዉ ኣቐዲሞም ክፈልጥዎ ዝግብኦም ነገራት ከተምህሮም ኣለካ ማለት እዩ። ሶ፣ እዚ ነገር እዚ ኸኒ ኣብ ኣውሮፓ ኣሎ ድዩ የለን? ሕጂ መጀመርያ ንሕና እንታይ ክንገብር ኣለና? እዚ ነገር እዚ ይረኣይ ድዩ ኣይረኣይን? ድሓር ኢኻ እዚ ሕማም እዚ ኣሎ ምስ በልካ ሽዑ ፈውሲ ትደልየሉ። ዘየለ ነገር እንድሕር ኮይኑ ግን ንዘየለ ነገር ኣይትዛረበሉን ኢኻ። ኦፍ ኮርስ ከምዚ ዘየለ ነገር ኣምፂኻ ስኒ፣ ከም ዘሎ ጌርካ ኣይትዛረበሉን ኢኻ። ስለ ዘሎ ኢና ንዛረብ ዘለና ማለት እዩ። ስለዚ ኣብቲ ቦታ ዘለኹሞ ብኸመይ መልክዕ ትርእይዎ? እዚ እዩ ዘሎ ሕጂ ኣብቲ ቦታ ኣብ ዘለኹሞ ቦታ ብኸመይ መልክዕ ትርእይዎ ንስኻትኩም? ኣሎ ድዩ መጀመርያ? የለን። እዚ እንሒራፍ ዝበሃል ወዓለይኩም ሰላም ወራህመቱላህ። እዚ እንሒራፍ እዚ ኣሎ ድዩ? የለን። ተረዲእኩም? ስለዚ እንድሕር ኣሎ ኮይኑ፣ እንታይ ማለት እዩ? እንድሕር ኣሎ ኮይኑ እዚ ከመይ ጌርና ከዓ ሽዑ ንዕልጆ ንርኢ ማለት እዩ። ስለዚ እተው ኣሕዋት፣ ምናልባት ካብ ክርስትያን ከማን ክትኣትዉ ትኽእሉ ኢኹም። ክርስትያን፣ ሙስሊሚን ኩላትኩም ንኩሎም ዝምልከት እየ ኣነ ዝዛረብ ዘለኹ። ተረዲእኩም? እዚ፣ ንኩሉ ዝምልከት ስለ ዝኾነ ማለት እዩ። ሰላም ዓለይኩም ኣቡሪም። السلام عليكم ورحمة الله وبركاته. وعليكم السلام ورحمة الله. الله يسلمك. حبيبنا. الله يحييك، كيف الحال؟ تمام. الحمد لله، أستاذ آدم. الله يسلمك. ኣቡ ዓሊ፣ ወዲ ዓሊ እዚኣ፣ እ? ኣይሰማዕኹዋን። እወ፣ እዚ ንዛረቦ ዘለና፣ ኦፍ ኮርስ፣ ናይ ሎም መዓልቲ እንታይ ይመስለካ? ብፍላይ እዚ ኢንሒራፍ ኣኽላቂ ዝበሃል ኣብ መንእሰያት ዝረኣይ ኣብ ኣውሮፓ፣ ሓደ ካብቲ፣ ማለት ካብ ሃገሩ ሰብ ወፂኡ፣ እቲ ዘጋጥሞ ነገራት ኣብ ካልእ ሃገራት፣ ብፍላይ ኣብዚ ኣውሮፓ ዘሎ ምዕቡል ሃገራት ገለ ተባሂሉ፣ ዝጥቀስ ወይ ከዓ ምዕቡል ሃገራት እዩ። ኦፍ ኮርስ፣ ኣውሮፓ ፍሉይ እዩ። ኣብኡ ምስ ኣተወ እቲ ዝነበሮ ክብርታት፣ እቲ ዝነበሮ ጽቡቕ ጠባያት፣ ሞራላዊ ዝኾነ ነገራት ከም ሕብረተሰብ፣ ንሕና ማለት እዩ፣ ይልወጥ እዚ። ሶ ነቲ ናቶም ሕማቕ ሲ ከም ምዕባለ ገይሩ ወስዶ። ተረዲእካኒ? ነቲ ናቶም ሕማቕ ከም ምዕባለ ገይሩ ወሲዱ፣ ከተግብሮ ይጅምር ማለት እዩ። ሶ ኣብዚታት እዩ ዘሎ እቲ እንታይ ሽሙ። ሶ ንሕና ከመይ ክንገብር ኣለና? ሃል እዚ ነገር እዚ ኣሎ ድዩ የለን? ኢንሒራፍ ዝገበሩ ካብቲ መንገዲ ዝወፁ መንእሰያት ኣለዉ ድዮም የለውን? መጀመርያ ኣብ ኣውሮፓ ኣትዮም። እዚ ምናልባት ኢና ንዛረበሉ። ሽዑ፣ ብኸመይ ክዕለጅ ይኽእል ንዝብል ማለት እዩ። ሶ፣ ክርስትያን ከማን ክዛረቡ ትኽእሉ። ጸላት ሙሴ እቶ፣ እቲ ንስኻ ትሪኦ ነፃነት፣ ኦፍ ኮርስ ነፃነት ኣለዎ ኩሉ ሕብረተሰብ፣ ዋላ ኩሉ ሰብ ብግሊ ነፃነት ኣለዎ ኢና ንብል። ያ፣ ነፃነት ኣለዎ፣ ግን ንሕና ብክብርታት ኢና ንዛረብ ዘለና። ግን ገሊኡ ሰብ ኣሎ ነቲ ነፃነት ከም ካልእ ገይሩ ዝወስዶ። ንምንታይ ጽቡቕ ጽቡቕ ደይትወስድ ኢና ንብል ዘለና? ነፃነት ኣለካ ጽቡቕ እውን ክትወስድ፣ ነፃነት ኣለካ ሕማቕ ክትወስድ። ግን ንምንታይ ጽቡቕ ደይትወስድ? ሕማቕ ዝወስድ እንታይ ኣለካ ኢና ንብል ዘለና። ሶ ከም ሕብረተሰብ እንድሕር ሪኢኹሞ እዚ ጎዳኢ እዩ። ዋላ ንዝመጽእ ከማን ሰባት እንተ ደኣ ኩነታቶም እንዳተቐየረ ኮይኑ ጽባሕ ንጎ ኣብ ሃገሮም መጺኦም ከማን ምስቲ ሕብረተሰብ ናይ ሃገሮም፣ ዘይመጣጠን ዝኾነ ተኣሽሙ ኣለዎም ማለት እዩ። ጠባይ ንሳቶም ነፃነት ኢሎም ዝሓስብዎ እንታይ እዩ? ማለት ብዙሕ ነገር ትወስድ ትኽእል ኢኻ ካብ ኣውሮፓ፣ ትምህርቲ ክትወስድ ትኽእል ኢኻ፣ ምዕባለ እቲ ዘለውዎ ክትወስድ ትኽእል ኢኻ ብጽቡቕ ደረጃ፣ ብጽቡቕ ኩነታት ማለት እዩ። ግን ንምንታይ ኣብ ሕማቕ፣ ሰብ ዝወስድ? ነዚታት እዩ። ስለዚ ብፍላይ ከዓኒ ኣብ እዚ ናይ እንታይ ሽሙ ናይ ጾታታት፣ ብፍላይ ኣብ ናይ ጾታት ዝገብርዎ ንሳቶም ኣሎ ሕጂ። ብፍላይ ወላ ነቲ ቆልዓ ከመይ ገይሮም የምህርዎ ንፈለጥ ኢና ኣብ ኣውሮፓ። ነቲ ቆልዓ ክመሃር ከም ዝገብርዎ ካብ ብንእሽትኡ እቲ ሕማቕ ነገር ክመሃር ከም ዝገብርዎ። ስለዚ፣ እዚታት እውን ንፈልጥ ኢና ማለት እዩ። ሶ ከምዚ ኢሉ እንከሎ፣ ብኸመይ ጌርና፣ መፍትሒኡ እንታይ እዩ? መጀመርያ ኣሎ ድዩ የለን ንዝብል ኢና ንዛረበሉ። እዚ ነገር ሲ ይረኣይ ድዩ ኣይረኣይን? ንሕና ከም ኤርትራውያን ሲ ናብኡ ከይድና መንእሰያትና፣ ፍሉይ ዓይነት ተቐይሮታት ገይሮም፣ ለውጥታት ገይሮም ኣብ ሕማቕ ዝወደቑ ከም ምዕባለ ዝሓስብዎ ግን ኣብ ሕማቕ ዝወደቑ መንእሰያት የብልናን ድዩ? ኣለዉ ድዮም የለውን? መጀመርያ እዚ፣ ነብሎ ማለት እዩ። እንድሕር ኣለዉ ኮይኖም ነዚ ከመይ ጌርካ ትዕልጆ፣ እንታይ ዓይነት ተኣሽሞ ትገብር ኣለካ ማለት እዩ። እንታይ እዩ መድሃኒቱ ዝብል እዩ። እንድሕር ሕማም ፈሊጥካ እኮ መድሃኒቱ ከዓ ምድላይ ማለት እዩ። ሶ ባረከላ ፊኩም። እዚኣ ዝብል ምናልባት ሓሳብኩም ክትህቡ ትኽእሉ ኢኹም። ኣቡ ሪም፣ ጸላት ሙሴ ትብል ዘለኻ ከብቲኹም። ጀዛከላ ኸይር ሓቢብና። ኣነ እኮ መንገዲ እንደ ዘለኹ ከምታ ተረዳእትኒ ግን ንእሽተይ ክዛረበላ ክፍትን። ኣወል፣ ሰላሙ ዓለይኩም ወራሕመቱላሂ ወበረካቱ። ከምቲ ዝበልካዮ ኣሎ፣ ኣሎ ጥራሕ ዘይኮነ ብብዝሒ ከማን። ሕጂ እዚ ካብ ምንታይ ዝመጽእ መሲልካ? እታ ፍሪዶም ትብል ብትኽክል ተረዳእናዮ ኮይኑ ይስምዓና ማለት እዩ። ሕጂ ካብ ዘለናዮ ንድሕሪት ተመሊስና ኣብ ሃገርና ክንርኢ ከለና ነፍሲ ወከፍ መንእሰይ ወይ ነፍሲ ወከፍ ካባና፣ ስድርኡ ጥራሕ ኣይኮኑን ቀፂዖም ዘዕብይዎ። ማለሽ ንኣስፍ ዓላ ድምፂ፣ ዝኾነ ስድርኡ ጥራሕ ኣይኮኑን፣ ቀፂዖም ዘዕብይዎ። ካብቲ መጀመርታ ክጅመር ከሎ፣ ሓላፊ መንገዲ ጎረባብቱ ኣብቲ ትኽክል መንገዲ ንኽመፅእ ሕማቕ ክገብር ዝረኣዮ፣ ዓቢ ሰብ እንዳቐፅዖ እዩ ዝዓቢ። እዚ ዓይነት ክብሪ ከዓ ሕብረተሰብና ከም ዘኽብር፣ እምነትና ከም ነኽብር፣ ካልእ ሰብ ከም ነኽብር ገይሩ ከዓ ክሳብዚ ደረጃ ዝብፅሑና ማለት እዩ። ኣብዚ ምስ በፃሕና ግን እታ ፍሪዶም ትብል፣ ቃል ብትኽክል ተረዳእናያ ኮይኑ ይስምዓኒ። መብዛሕትና ፍሪዶም ማለት እንታይ ምዃኑ ብጣዕሚ ኣነ ትገርመኒ ማለት እዩ። ፐርሰናሊ ፍሪዶም ማለት ብትኽክል ተረድኦ ኮይኑ ይስምዓኒ እዚ ሰብ። ምኽንያቱ በይኑ ምስ ኮነ፣ ኣብዚ ኣላይ ምስ ሰኣነ፣ ዝሕብሕቦ ምስ ሰኣነ ከም ድላይ ይኸይድ እሞ ነቲ ሕማቕ ሕማቕ ጥራሕ ክኣሪ ይውዕል ኣሎ ማለት እዩ። ሕጂ ብዙሕ ነገር ካብዚ እኮ ኣብዚ ዘለናዮ ምዕቡል ሃገርሲ ብዙሕ ኦፖርቹኒቲ ኣሎ። ተማሂርካ ነብስኻ ቀይርካ ሕብረተሰብካ ቀይርካ ብዓብዩ ሃገርካ ክትቅይር ዘኽእለካሲ ብዙሕ ኦፖርቹኒቲ ኣሎ እንተተጠቂምካሉ ማለት እዩ። ግን ብዘሕዝን ፍጻመ መብዛሕትና ናብቲ ሕማቕ እምበር ናብቲ ጽቡቕ ኣይንጎይን። ስለዚ ኣብዚ መርኣያ ከዓ እቶም መቓርብትኻ ንባዕሎም ዓቢ ተራ ኣለዎም። እዛ ሃገር ብዙሓት ኣዕሩኽ ክትሕዝ ትኽእል ኢኻ፣ ደቂ ሃገር ይኹኑ ደቂ ካልእ ዜጋ፣ እሶም ናበይ ይመርሑኻ እዩ እቲ ሕቶ። ስለዚ እዚ ንሪኦ ዘለና ኣንጻር ጾታ ካብኡ ተበገሰ እዩ። ጥዑም ይመስለካ ትኸይድ ትኸይድ እሞ ኣብ መጨረሻ ሒዝካ ጠፍእ ማለት እዩ። ስለዚ እቲ ክብሪ ኣነ ኩሉ ግዜ ብዝኾነ ይኹን ተመን ክቕየራ ዘይክእላ ነገራት ኣለዋ። እሰን ከዓ ክብሪ ሕብረተሰብካን እምነትካን ኣነ ንዓይ ኮይኑ ይስምዓኒ ማለት እዩ። ምክንያቱ እምነትካ እምነትካ እዩ። እቲ እምነት ከም ንፈልጦ ብዙሕ ስነ ስርዓት ኣኽላቕ ምህረካ እዩ። ሓደ ካብቲ ናይ ሕብረተሰብ ከዓ ዓበይቲ ከመይ ተኸብር፣ ከባቢኻ ከመይ ተኸብር እንዳመሃረ ስለ ዘዕበየና ነዞም ክልተ ክብርታት ሒዝናዮም እንተኸይድና ኢና ኣብ መጨረሻ ንዕወት። ምክንያቱ ሕብረተሰቡ ዘኽበረ ሰብ እዩ ዝኸብር ኢለ እየ ዝኣምን ኣነ። እቲ ጽቡቕ ናትካ ከም ዘለዎ ኮይኑ እቲ ጽቡቕ ናይቲ ትነብረሉ ሃገር ከዓ ተጽቡቕ እንተወሲድካ ዝበለጸ ማለት እዩ። ምክንያቱ ብዙሕ ብሉጽ ኣሎ ኣዳምሶን፣ ኡስታዝ ኣዳምሶን ኣብዚ ክውሰድ ዝግብኦ ግን ዘሕዝን ፍጻመ ነቲ ጽቡቕ ዘይኮነ ነቲ ሕማቕ ስለ ንወስዶ። ስለዚ ጠንቂ ናይዚኣ ኮይኑ ዝስምዓኒ ኣሕጽር ከብላ ንካልኦት ሰባት ዕድል ክህብ ኮይኑ ዝስምዓኒ ንዓይ ፐርሰናል እታ ፍሪዶም ትብል ቃል ብትኽክል ተረዳእናያ ኮይኑ ኣይተሰምዓናን እዩ ዝብል። ኣነ ፍሪዶም ማለት ከም ድላይካ ሓፈፅፈፅ ምባል ኣይኮነን። ስለዚ ነዛ ፍሪዶም ትብል ኣብ ትኽክል ኣብቲ ናትና ረብሓ እንተወሲድናያ ጽብቕቲ ነገር እያ። ብዙሕ ነገር ከዓ ክንመሃር ንኽእል ኢና። ተዘይኮይኑ ግን ባህልኻ፣ ስነ ምግባር ናይ ሕብረተሰብካ ገዲፍካ ናይ ካልኦት ሰባት ምልባስ ኣብ ጽቡቕ ዘይኮነ ኣብ ሽግር እዩ ዘውድቐና ዘሎ ኢለ ይኣምን። ሶ ኣንደርስታንዲንግ ናይዛ ፍሪዶም ኣዝዩ ክዓቢ ኣለዎ። ናጽነት ማለት ናጽነት ገደብ ኣለዎ። ከም ድላይካ ምህላል ዘይኮነ ዝተወሰነ ነገር ጽቡቕ እንዳወሰድካ ሕማቕ እንዳገደፍካ እንተኸድካ ዝበለጸ ኮይኑ ይስምዓኒ። ጀዛኩሙላህ ኸይር። ሽክረን፣ ባረከላሁ ፊክ። ኦኬ፣ ጸላት ሙሴ ዳ ኣበይ ኣለኻ? ኦኬ፣ ድሕር ክትዛረብ ደላ ክትዛረብ ትኽእል ኢኻ። እሞ ፉኣድ ኣለኺ? እሞ ፉኣድ? ኦኬ፣ ኦኬ። ቃና ዘገሊላ። ኣቡ ዓሊ ኣይጠዓመካን እዩ። ሰላም ኣዳምሶን፣ ደሓን ዶ? ሰላም፣ ሰላም። ጽቡቕ። ከመይ ኣሎ? ሰላማት፣ ከመይ ትኸውን? ያ፣ እወ፣ ኣዳምሶን፣ ደሓን ዲኻ? ኣልሓምዱሊላህ፣ ምስጋና ጽቡቕ። ኣምላኽ ደሓን። ጽቡቕ፣ ጽቡቕ። ገረም፣ ገረም፣ ጽቡቕ። እወ፣ ኣዳምሶን ሓወይ፣ ጽቡቕቲ ርእሲ እንድያ። ግን ኣነ እንታይ ኮይና ስምዓኒ፣ እዛ ርእሲ ሲ ብወገን ብኣና ተትለዓል ደስ ምበለኒ ነይሩ ማለት እዩ። ከተልዕላ ትኽእል እንድያ፣ ግን ከመይ ንዓኻ ክትድግፈካ ግን ኣይዶኖ፣ ኣይርድኣንን። ሕጂ እንታይ ይመስለካ፣ እቲ ኣከዳድና ሕማቕ ኣከዳድና ንሕና ንቃወሞ ኢና። ግን ሓንቲ ሰበይቲ ምስቲ ኩነታት ናይቲ ዓዲ ወይ ከዓ ሓደ ሰብኣይ ማለት እዩ፣ ምስ ኩነታት ናይቲ ዓዲ ኣነባብራ ድዩ፣ ኣቃውማ እቲ ቦታ ድዩ፣ ኩነታት ኣየር ድዩ፣ ምስኡ ዝኸይድ ክዳን ክክደን ከሎ፣ ንሕና ግድነት ከም ክትክደን ኣለካ ወይ ከዓኒ ክሳይ ትገብር ኣለካ፣ ፋውሎ ትኸይድ ኣለካ ይንብሎ ኢና። በርከቲ እቲ ኩነታት ሲ ከምኡ ክገብር ይጉድዶ እዩ። ማለት ሲ ኣዝዩ ንክሻፋፈን ወይ ከዓ ኣዝዩ ንክዕበጥ ዘይገብሩ ኩነታት ኣሎ። ንኣብነት ኣብ ሃሩ ዘለዎ፣ ብጣዕሚ ኣብ ፀቕጢ ዘለዎ፣ ሓደ ሰብ ብምልኡ ነብስኻ ተኸደን ክትብሎ ይሽገር። ንኣብነት ኣብ ዓድና ሕጂ ኣብቲ ናይ ሃሩር ቦታ ርኢና ተኮይና፣ ኣብቲ ናይ ሙቐት ቦታ ዓቀብ ምሳ እንዳ ትኸይዳ ርእሲ ኣነ ዛረበ ዘለኹ። እወ፣ ሕጂ ባህልኻ ተረዲእኒ እንዲ ዘሎ፣ ግን እሱ ከምኡ ዘይኮነ ንሕና ንብሎ ዘለና። ሕጂ እቲ ሰብ ኣከዳድንኡ ንዑ ዝምልከት እንድዩ። ሕጂ ንኣብነት ደቂ ኣንስትዮ፣ እስኻ ኣብታ ናይ ምሽፋን ናይ ደቂ ኣንስትዮ እንዳ ክትዛረብ ትደሊ ዘለኻ። ኣብኡ ይኮና፣ ጽናሕ እሞ፣ ኣብኡ ይኮና ንሕና ንዛረብ ዘለና። ማለት ሲ፣ ከም ድሌቶም ገይረን ንኽሽፈና። ንኣብነት ሕጂ ኣብ ኦርቶዶክስ ኣለዋ፣ ኣብ ካቶሊክ ኣለዋ፣ ይሽፈና እየን፣ ተሸፊነን ዝኸዳ። ሕጂ እሱ ይኮነ ንሕና ንዛረበሉ ዘለና። ንሕና ንዛረበሉ ዘለና እቲ መንእሰይ ካብ ሃገሩ ብጽቡቕ ሕብረተሰብ ነይሩ፣ ጽቡቕ ኣከዳድንኡ ጥዑይ ነይሩ፣ ግን ናብ ካልእ ሃገር ክኸይድ ከሎ እቲ ኔጌቲቭ ነገራት ዝወስዶ፣ ተረዲእካ? ካብቲ ዝነበሮ ስኒ ዝተሓተ፣ ካብቲ ዝነበሮ ዝተሓተ በቃ ጥራሕ ነብሱ ከይዱ ዝኸደሉ ማለት እዩ። ደቂ ኣንስትዮ ትሸፋፈን ጽቡቕ ነይራ ኣብ ሃገራ እንከላ፣ ግን ኣብ ውሽጢ፣ ኣብ ኣውሮፓ ምስ ኣተወት በቃ ሓጺር ጌራ ትኸይድ ማለት ዘይነበረ። ዋላ እቲ ክርስትያን እንከላ ንኣብነት ሲ ዘይብላ፣ ዘይነበራ ክብርታት ናታ ዘይኮነ። ተረዲእካኒ? ወላ እስላማይ ክትኣ ከምኡ ማለት እዩ። ሕጂ ኣነ ከም ሰብ እየ ዝዛረብ ዘለኹ፣ ከም ኤርትራውያን እየ ዝዛረብ ዘለኹ፣ ከም ሃይማኖታት ኣይኮንኩን። ሕጂ እዚ ግን ኣብ ክንዲ ነቲ ናይ ኣውሮፓ ጽቡቕ ጽቡቕ ዝወስድ ሰብሲ ነቲ ሕማቕ ሕማቕ ወስዶ። ተረዲእካኒ? ሽዑ እንታይ ይኸውን? እንዳኸደ እንዳኸደ ዳርጋ ናብቲ ናቱ ጾታዊ እንዳቀየረ ኸይድ ማለት እዩ። ናብ ጾታ ምቕያር ዝበጽሑ ሰባት ኣለዉ። እዚታት ሕጂ ብሃገርና የለን። ብኩሉ ክልኩል እዩ። ወላ ብክርስትና፣ ወላ ብእስልምና፣ ብሃይማኖት ደረጃ ምጻእ፣ ብሕብረተሰብ ደረጃ ምጻእ ክልኩል እዩ። ሕጂ ንሕና ነዞም ሰባት እዚኦም ስለምንታይ ኣብ ከምዚ ይበጽሑ ኣለዉ? ንዓኣቶም ኢና ሕጂ ክንሕግዞም ዘኽእለና ነገራት ኣቐዲሙ ነቲ መንእሰያትና ከነምህሮ ዝግብኣና። በዚ ክትዛረብ ትኽእል ተኾንካ ማለት እዩ። ያ፣ ያ፣ ኦኬ። ኣብኡ፣ ኦኬ፣ ኣብዚ ዝበልካዮ ርእሲ ተኮይኑ፣ ማለት ምስ ንስኻ ተልዕሎ ነጥቢ ማለት ድሒርካ ተልዕሎ ነጥቢ ክሰምዓካ እምበር፣ ኣብዚ ብሓፈሻ ግን ኣብቲ ኣካዳድና ሰብ ግን ከም ትብሎ ዘለኻ ማለት እዩ። እቲ ሰብኣይ ናይ ሰበይቲ ክዳን፣ እቲ ሰበይቲ ኸ ናይ ሰብኣይ ክዳን ክትለብስ የብላን። ወይ እውን ኣዝዩ ንሰብ ክሰክፍ ዝኽእል ነገር ኣካዳድና እውን እቲ ወዲ ክኽደን የብሉን። እታ ሰበይቲ እውን ልክዕ ማለት እዩ፣ እታ ጓል ማለት እዩ። ከም ትብሎ ዘለኻ ኣብዚ ርእሲ ተኮይኑ፣ ኦኬ፣ ጽቡቕ። ኦኬ፣ ደሓን፣ ናብዚኣ ርእሲ ቀጽል፣ ደሓን ክሰምዓካ እየ ኣነ። ንኣብነት ሕጂ ኣብቲ ቦታ ንስኻ ዘለኻዮ፣ ኣብቲ ዓዲ ንስኻ ትነብረሉ፣ መንእሰያት ሲ ጾትኦም ዝቐየሩ ወይ ከዓኒ ናብ ሕማቕ፣ ናብ ሓሽሽን ናብ ካልእ ዘይንቡር ነገራትን ዝኣተዉ መንእሰያት ኣለዉ ዶ? ከምዚ ዓይነት መንእሰያት ኣለዉ? እወ፣ መሊኦም፣ መሊኦም፣ ብዙሓት። ኣዎ፣ ኣዎ። ሕጂ ንሕና ነዚኦም ኢና፣ ነዚኦም ሲ ከመይ ገይሮም ማለት እየ። ኣነ ጸዓዱ ጥራይ ዝነብሩ ንሕና ዓዲ ዘለዉ። ኤርትራውያን ኣነ ዝዛረብ ዘለኹ። ኤርትራውያን፣ ኦኬ፣ ኦኬ። ይረኣኹን ኣለኹ ኤርትራውያን ዝሓቂ ዘረባ። እወ፣ ሽጋራ ሰትዩ ኣለዉ፣ ግን እቲ ኣልማደ ኣደና። ከምዚ ኣብ ሕማቕ ነገራት የሎን ኣብዚ፣ ኣነ በይነ እየ ዘለኹ። ኦኬ፣ ኦኬ። ምናልባት ኣብ ዘለኻዮ ከምኡ ክኸውን ይኽእል፣ ግን ኣነ ባህላይ እንታይ እዩ፣ ንሕና ከም ኤርትራውያን ኣነ ዝዛረበሉ ዘለኹ፣ ከምዚ ዓይነት ነገራት ዝኸዱ ምስቶም ጸዓዱ፣ እቶም ጸዓዱ ድሌትና፣ ምዕባለ ናቶም እሱ እዩ፣ ተረዲእካ? ሕጂ ኮይኖሞ ዘለዉ። ኣብዛ ግብረ ሰዶም ንሰማማዕ ኢና፣ ምስኦም ንሰማማዕ ኢና። እወ። ሓቢርና ክንሰርሕ ንኽእል ኢና ኣብዚኣ። ናብኡ ዝኣተዉ፣ እሞ ኣነ ሕጂ እንታይ ኢና ንዛረብ ዘለና ምሰካ? ናብኡ ዝኣተዉ ሰባት፣ እንደገና ሕማቕ እዚ መኸደራት ዝበሃል፣ ሓሺሽ፣ ገለ መለታት ዝወስዱ፣ ምሽ ኣለካ፣ እዚ ኣብ ሃገርና ዘየለ ሕማቕ ዝኾነ ነገር፣ ኔጌቲቭ እዩ ዝኖ፣ ብኩሉ ማለት እዩ፣ ብሃይማኖት ወላ ብባህሊ ኔጌቲቭ ዝኾነ ነገር እዩ። ነዚታት ሕጂ ብኸመይ መጺኡ እዚ ነገር እዚ? እንታይ ስለ ዝኾኑ እዮም እዞም ሰባት እዚኦም ናብኡ በጺሖም? እዚታት እዩ ንሕና ኮንትሮል ክንገብሮ ዝኽእልና። ካብ ሕጂ ኣትሒዝና ነቶም መንእሰያትና ጋና ኣለዉ፣ ካልኦት ከኣ ኣለዉ፣ ኣብኡ ዘይኣተዉ፣ ንኸይኣትዉ ሕጂ ንሳቶም እውን ምክልኻል ማለት እዩ። እንድሕር ዝኣተዉ ኮይኖም ከኣ ንዕኦም ከኣ ካብቲ ዘለውዎ ንምውጻእ ማለት እዩ። ስለዚ ንሕና ከም ኤርትራውያን ክንኮኖ ዝግብኣና ስለ ዝኾነ እየ ዝዛረብ ዘለኹ ማለት እዩ። እቲ ጽቡቕ ክብርታት ኣለና፣ ጽቡቕ ባህልን ጽቡቕ ሃይማኖታትን ኣለና። ስለዚ ኩሉ በብናቱ እዩ ዝኸይድ ኣብ ሃገርና። ግን ምስ ወጸ ግን ካብቲ ናይ ኣውሮፓ ዝወስዶ ሕማቕ ነገራት ሲ ንዑ ገዲፉ ጽቡቕ ተዝወስድ ጽቡቕ ነይሩ ማለት እዩ። ተዝመሃር፣ ጽቡቕ ምዕባለታት፣ ሳይንስ ድዩ ወላ ካልእ ነገራት ትምህርትታት ወሲኹ ንሃገሩ ጽባሕ እውን መጺኡ ሃገሩ የገልግል ማለት እዩ። ንሕብረተሰቡ የገልግል። ወላ ንዕኡ እውን ኣብቲ ዘለዎ ቦታ እውን ጽቡቕ እዩ። ኣብ ዝኾነ ቦታ ከይዱ ኸዓ ጥዑይ ዝኾነ ስድራ የውጽእ ማለት እዩ። ፋሚሊ ጽቡቕ ህልዎ ማለት እዩ። ተዘየሎ ከምዚ ኢሉ እንድሕር ቀጺሉ፣ ደሓር እውን ዝኸፍአ ነገር እዩ፣ ወላ ንዕኡ ማለት እዩ። ጥራይ ነቲ ሕብረተሰብ ዘይኮነስ ንዕኡ ንገዛ ርእሱ ከማን ኣብ ሕማቕ ደረጃ ይበጽሕ ኣሎ ማለት እዩ። ሶ በዚ እያ ንዛረብ ዘለኹ። ጽላት ሙሴ ከመይ ኣለኻ? ወፂኻ ተኣትዋ ኣለኻ እንደ? ጸላት ሙሴ። ሰላም፣ ሰላም። ሰላማት፣ ሰላማት። ከመይ ትኸውን? ደሓን ዲኹም? ከመይ ትጸንሕ? ኣልሓምዱሊላህ፣ ጽቡቕ። በዛ ክትብላ ዝጸናሕካ ርእስቲ እንድሕር ደኣ ኾንካ፣ ብርግጽ ንዓና ንዓኹምን ዘራኽበና ነጥቢ ኣልዒልካ ኣለኻ ማለት እዩ። ምኽንያቱ፣ ሓፈሻዊ ኤርትራውያን ክትብል ከለኻ ንኽልቲኡ ስለ ዝውክል፣ ኣብዚ ንሰማማዕ ኢና። ሕጂ ብናተይ ኣረኣእያ እቲ ጸገም እንታይ እንድሕር ደኣ ኢልካዮ፣ ኣብ ሃይማኖት ዘይብሉ ሃገር ኩሉ ግዜ ስርዓት፣ ኣገባብ ወይ ድማ ፈጣሪ ስለ ዘየለ ኩሉ ግዜ ሰይጣናዊ ትምህርቲ እዩ ደሎ። ሰይጣናዊ ትምህርቲ ድማ፣ ሓደ ባህሊ የጥሪ ማለት እዩ። እዚ ባህሊ ኸ እንታይ እንድሕር ደኣ ኢልካኒ፣ ከምዚ ከተልዕሎ ዝጸናሕካ ግብረ ሰዶማውነት፣ ሓሽሽ፣ ዝሙት፣ እዚ ብምሉእ ይለዓል ማለት እዩ። ሕጂ ንምንታይ እዚ ብዙሕ ህዝቢ ናብኡ ዝዘጥጥ ደሎ? ንምንታይ እዚ ብዙሕ ህዝቢ፣ ናብኡ ድኸይድ ደሎ እንድሕር ደኣ ኢልካኒ፣ ጀነራል እዚ ናይ ምዕራባውያን ባህሊ እዩ። እቲ ሰብ ድማ ናብኡ ዝኣትዎ፣ ናብኡ ዝኸዶ ዘሎ ምኽንያት እዚ ከም ምዕባለ እዩ ዝቖጽሮ፣ ከም ኣብ ሓደ ጸኒሕካስ ናብ ሓደ ትድይብ ከም ዘለኻ፣ ከም ተምዕብል ከም ዘለኻ፣ ዲሞክራሲ ተኣሽሙ ክትገብር ከም ዘለኻ ኢሉ ነቲ ነብሱ ይእምኖ እሞ ናብዚ ዘየድሊ ነጥብታት ይኸይድ ማለት እዩ። መደምደምትኡ እንድሕር ደኣ ርኢኻዮ ግን፣ ግብረ ሰዶማውነት፣ ዝሙት፣ ሓሽሽ እንድሕር ደኣ ርኢኻዮ፣ ናብታ ጸላኢ ሰናያት ዝደልያ ናብ ሞት ወይ ድማ ናብ ዘለኣለማዊ ጥፍኣት እዩ ዘስዕበካ። ረብሓ እውን የብሉን። ምኽንያቱ ኣብቲ መጀመርያ ጥዑም ክመስለካ እዩ፣ ቁሩብ ግዜ ምስ ደፋእካ ግን ወልፊ ክኾነካ እዩ። ኣብ ክትወጾ ዘይትኽእል ዓዘቕቲ ክትኣቱ ኢኻ። ብጣዕሚ ኣሸጋሪ ይኸውን። ንጸላኢ ሰናያት እውን ዝያዳ ሓይሊ ትህቦ ኣለኻ ማለት እዩ። ሕጂ፣ ኩሉ ግዜ ናብ ባህልኻ ክትምለስ ነቦታትካ ክትውከስ ኣለካ። ናይ ካልእ ባህሊ ደይኮንካ ክትውከስ ዘለካ፣ ነቦኻን ነዴኻን ትሓትት፣ ነቦሓጎታትካ ትሓትት፣ ብኸምዚ ጌርካስ ትድልድል ማለት እዩ። ከምዚ ዝብል ኣረኣእያ ኣለኒ። እወ፣ ጽቡቕ፣ ጽቡቕ፣ ጽቡቕ ኣረኣእያ ኣለካ። በቲ ዝሃብካና እውን ቴንክ ዩ። ምኽንያቱ ንዑ ኢና ንዛረበሉ ዘለና፣ እቲ ናይ ሕብረተሰባዊ ባህሊ ኣይኮነ፣ ወላ እውን ሃይማኖታዊ ሕግታት እውን ኣይኮነ ማለት እዩ። ካብኡ ወፂኡ ግን፣ ከም ዝበልካዮ ኣብ ዝተፈላለየ ናይ ምዕራባዊ ኣተሓሳስባ፣ እሳቶም ኦፍ ኮርስ ካብቲ ሃይማኖት ከማን ብዙሕ ኣዘንቢሎም እዮም። ኣካይዳ ቀይሮም እዮም፣ ካልእ ዓይነት፣ ተኣሽሙ ስለ ዘምፅኡ፣ ብኡ ምኻድ ማለት፣ ናብ ዓዘቕቲ ምእታው ማለት እዩ። ጽቡቕ ኣለኻ። ቴንክ ዩ። ንዑ ኢና ኸዓ ንሕና ከም ኤርትራውያን፣ ከም ሕብረተሰብ ነዚ ነገር እዚ፣ ኣሕዋትና ኣለውና፣ ደቅና ኣለዉ። ጽባሕ ንጎሳቶም ንኸይኣትዉ ኩሉ በብወገኑ ነዚ ክሪኦ ከም ዝግብኦ ማለት እዩ። ምኽንያቱ ኣብ ዝተፈላለየ ሃገራት ኣትዮም እንታይ ከም ዝገበሩ ኣፍሪቃታት፣ ሓታ ዋላ ኣብዛ ጎረቤትና ኣብ በዓል ኢትዮጵያ ከመይ ከም ዝኾነ፣ ዋላ እቲ ናይ ሰይጣናዊ ትምህርቲ ድዩ፣ ዋላ እቲ ሓደ ናይ ጾታዊ ሕማቕ፣ ዘምህሩ፣ እዚታት እውን ብጣዕሚ ኣትዩ እቲ ህዝቢ ዝሽገረሉ ግዜ እዩ ዘሎ ማለት እዩ ሕጂ። ስለዚ ስኒ እንታይ እዮም ዝብሉ፣ ጎረቤትካ ገለ ክኸውን ከሎ ንስኻ ናይ ግድን ክትጥንቀቕ ከም ዘለካ እዩ ማለት እዩ። ጽባሕ ንጎ እንታይ ከም ዝመጻካ ኣይትፈልጥን ኢኻ። ሶ በብወገኑ፣ እቲ ሕብረተሰብ እቲ ክብርታት ናቱ ሒዙ ነቲ ዘሎ መንእሰያት ክመልሶ፣ ናብዚ ነገራት ከይኣቱ ከዓኒ፣ በቲ ዘለዎ ኣስተምህሮታት ከምህሮ ይግባእ ማለት እዩ። እዚ ጽቡቕ፣ ቴንክ ዩ፣ ሽኩረን። ንኸምኡ ኢና። እዚ ናይ ኩላትና እዩ። እዚ ሕጂ ንዛረቦ ዘለና ኣብዚ፣ ናይ ኩሉ ሕብረተሰብና ጸገማት እዩ ማለት እዩ። ከም ክርስትያን ንስኻ፣ ኣነ ከም ኣስላማይ፣ ብሓባር ዘጋጥመና ናይ መንእሰያት ጸገም እዩ። ሶ፣ ነዚ ናይ መንእሰያት ጸገም ከዓ ኩላትና ኢና ነብሎ። እዚኣ እታ ፕሮግራም ማለት እዩ። ከመይ ሓዲርኩም ማለት ሕጂ ንስኻ ጎረቤተይ ተኾንካ ኳሕኳሕ ኣቢለ ከመይ ሓዲርካ እንታ ዝብለካ ግዜ እዩ ማለት እዩ። ከመይ ኣለኻ? ደሓን ዲኻ? ጎረቤትካ ከመይ ሓዲርካ ትብለሉ ግዜ እዩ ማለት እዩ። ደሓን ዲኹም? እንታይ ሽግር ኣሎ? እንታይ ጸገም ኣሎ ኢልካ እንዳትተሓታተሉ እዩ ማለት እዩ። ጸገምካ ትፈትሓሉ እዩ። ስለዚ ብኸምዚኣ እታ መደብ 11 ቀዳም ቀዳም ትቐርብ ማለት እዩ። ሰዓት 11 ክሳብ 12 ብኤርትራ ኣቋጻጽራ ማለት እዩ። ሶ ቴንክ ዩ፣ ጸላት ሙሳ፣ ትውስኸሉ ተለካ፣ ሙሴ፣ ትውስኸሉ ተለካ ጸገም የብሉን። እዚ ሜዳ ንኹላትና እዩ ማለት እዩ። ቃና ዘገሊላ እንተ ተመሊስካ ክትከውን ኣብቲ ሓሳብ ኣጣርናፊካ ክትከውን፣ ደስ ብለኒ ማለት እዩ። ተዘየሎ ኣስመራ ኣለኻ? ኣስመራ እውን ክትህብ ትኽእል ኢኻ። السلام عليكم يا إخوان. وعليكم السلام ورحمة الله. ጽቡቕ፣ ኣልሓምዱሊላህ። ከመይ ኣማን ድያ ደርሰን ሓወይ ኩልኹም? ኣልሓምዱሊላህ፣ ወላሂ ጽቡቕ። እዛ ትዛረቡላ ዘለኹም ዓባይ ክስታይ፣ ዓባይ ቶፒክ እያ። ስለምንታይ ብዙሕ ነገር ኢና ንርኢ ዘለና፣ ብዙሕ ነገር ርኢና ኢና ዝሓለፈ። ስለምንታይ እቲ ኤርትራዊ ወይ ከዓ ሙሉእ ኣፍሪቃ ንበሎ ኣብ ኤሮጳ ምስ ኣተና ሲ ብዙሕ ነገራት ስለ ድጓነፈና፣ ቀዳማይ ነገር ስድራና የለውን፣ ኣሕዋትና የለውን፣ በይንኻ ስለ ድኾንካ ብዙሕ ስትሬስ እዩ ዘሎ እዚ። ሕጂ እቲ ስትሬስ ኣብ ድኾነ እዩ ዝወስደካ። ካብ ኩሉ እንድሒ ኢማን ደይብልካ፣ ዲን እንድሒ ደይብልካ፣ ሃይማኖት እንድሒ ደይብልካ፣ ናይ ብሓቂ ኣብ ሕማቕ ነገራት ክንደይ ርኢና ኢና፣ ክንደይ ንርኢ ኣለና። ፎር ኤግዛምፕል ኣብ ሆላንዳ ገለ 1000 ገለ ዝኾኑ ኣብ ሓደ ስፒዳል ኣለዉ ኤርትራውያን። 1000 ዝሪኦም የለ ገለ የለን። ኣብ ጀርመን ከምኡ መድፍእ ወጊኦም ኮፍ ደብልዎም። ስለ ዝሰኸሩ፣ ስለ ተባእሱ፣ ብስትሬሶም ገለ መልታት። ኣብ ሙሉእ ኤሮጳ ገለሲ ዳርጋ 10,000 ክኸውን ይኽእል እዩ። ተረዲእካ? ኣብ ስፒዳለታት ተደርብዮም ዘለዉ። ሕጂ ንሕና ብዙሕ ጀነሬሽን ኢና ነጥፍእ ዘለና፣ ኣይተረዳእናን ግና። ኣነ ናይ ሎሚ 15 ዓመት ገብር ንኤምባሲ ናይ ኤርትራ ዋላ ንቆንስላዊ ቤት ጽሕፈት ሓቢረዮም ነይረ። መንእሰይ ጠፍኡና ኣለዉ ኢለ ሓቢረ ነይረ። ኣብቲ ነበርኮ ቁሩብ እቲ ክስታይ ጌርናዮም፣ ተኻነኺናዮም፣ ሓጊዝናዮም፣ ጽቡቕ ከይድና። ሶሪ፣ ሶሪ። ጸገም ሶሪ የለን። ኣዶም። ኣብቲ ነበርኮ ዓዲ ኣነ ብኢታሊ ሕጂ ብዙሓት ሓጊዝና ኢና፣ ካብቲ ክስታይ ኣውፂእናዮም ኢና። ግን ኣብ ካልእ ዓድታት ኣይስራሓሉን እዩ ዘሎ፣ ስጋብ ሕጂ ኣይተሰራሓሉን፣ ኣይስራሓሉን ኣሎ። ስለምንታይ ክስታይ ኣሎ፣ ከምዚ እንታይ ግድሽን ዝበሃል ጉዳይ ኣሎ። እዚ ጌጋ፣ ዓቢ ጌጋ እዩ። ሕጂ ፎር ኤግዛምፕል ኣደምሰን ሓወይ ክንደይ ጸዓዱ ተመሪዖም ካባና ዝጠፍኡ ኣለዉ። ንዓይ ኣዕሩኽተይ ነበሩ። ጢልያን ተመርዓዉ፣ እንግሊዛውያን ተመርዓዉ፣ ጠፊኦም ጠፊኦም ኣለዉ። እቲ ጀነሬሽን ሲ ብኸምኡ ዝጠፍእ ኣሎ። እዚ ኸማን ክንዕቀቦ ክንክእል ኣለና። ስለምንታይ እቲ ዓዲ ሲ እንታይ ሒዛ ክትተርፍ እያ? ዋላ ሓደ ዘይሓሲብናዮ ገለ። ስለምንታይ ዋላ ካብ ኣፍሪቃ ምስ መጹ ሓንቲ ጻዕዳ እንድሕር ኢሎም እንታይ ከም ዝኾነት ኣይፈልጥዋን እዮም። ኣለዋ ሕጂ ናይ ከምዚ ድራግ ዝወስዳ ገለ ምታት ከቢድ ድራግ ኣብ መገዲ ኮይነን እንታይ ገብራ? ሰልዲ ሃበና ኣብላኻ፣ ሰልዲ ትበን ወይ ከዓ እሞ ንዓናይ ምሳና ኢለን ገዘኦም ይወስድወን። ሕጂ ሳተን ናይ ድራግ ሰብ እየን። ንሳቶም ጸዓዱ ረኺብና ኢሎም ኣብ ሙሉእ ዓለም እዩ ዝብለካ ዘለኹ። ጸዓዱ ረኺብና ኢሎም ይኸዱ፣ ደሓር ሕማም ተሰኪሞም እዮም ዝመጹ። ብጣዕሚ እዚ ክንጠንቀቐሉ ክስታይ ዘለና እዩ። እዚ ከፊትካዮ ዘለኻ ናይ ሎሚ ቶፒክ ዓቢ ዓቢ ቶፒክ እዩ፣ ክስርሓሉ ከማን ኣለዎ። እቲ ክስርሓሉ እንድሕር ኮይኑ ግን ኣዶምሶም ከመይ ክንገብር ንኽእል፣ ከመይ ክንገብር ንኽእል ምስለካ፣ እተን ማሕበረኮም ዘለዋ ኣብ ሙሉእ ዓለም ተረዲእካ፣ ሓደ ኔትወርክ ከፊትና ገለሲ ተንዘራረብ ከማን ምሓሸና ነይሩ። ስለምንታይ እቲ መንእሰይ ይጠፍእ ኣሎ። ተረዲእካ? ኣነ ኣደምሰን ሓወይ 47 ዓመት እየ ገይረ ኤሮፓ። እንታይ ከም ደኾነ ፈልጦ ኤሮፓ። ተረዲእካ? ካብ ስዊድን ስጋብ ሲቺልያ ንበሎ ሙሉእ ኤሮፓ ፈልጦ እየ። እንታይ ይካየድ ከም ዘሎ መዓት ጀነሬሽን ኣጥፊና ኣለና። መስተ ሰትዮሞ ዘይፈልጡ ዋላ ድራግ ወሲዶሞ ዘይፈልጡ ገይሮሞ ኢሎም ዝገበሩ ጠፊኦም ኣለዉ። እዚኣቶም ክንሕግዞም ክንክእል ኣለና። ብውሽጢ ከማን ተንዕልል ኩሉ ሰብ ተተሳተፎ ኣብዚ እስላማይ የለ ክስታናይ የለ ዋላ ሓደ የለን። እዚ ኩሉ ናይ ኤርትራዊ ጉዳይ ከም ዝበልካዮ ኣነ ብክእለተይ ኣብቲ ናይ ሶሻል ገለ ሰርሐ፣ መንእሰያት ኮፍ ኣቢለ ዛረቦም እየ። ኣብ ኢታሊ ድዩ ሕጂ ዓዲ እንግሊዝ ኣለኹ። ግሩፖ ገይረ ኮፍ ኢለ ኣዕልሎም እየ። እንታይ ጌርኩም፣ ከመይ ኣሎ ስራሕ፣ ኣበይ ኣሎ፣ እንታይ ጌርኩም፣ እዚታት ከማን ሓደ ሞራል እዩ። ኣብዚ ዓዲ ሞራል ዝበካ የለን ኣደምሰን ሓወይ። ተረዲእካ? ምላዳ ኣብ ዓዲ እንግሊዝ ኣብ በዓል ጀርመን ኣብዚ ኖርድ ዘለዉ ሰላም ኣይበሃሉን እዮም። ተረጋጊጾም እዮም ዝሓልፉ። እዚ ዓብዪ ሽግር እዩ። ሕጂ ሲ ከምዚ ዝበልካዮ እዛ ፕሮግራም ሓንዳ ሓዲርኩም ዝብል ሰብ የለን። ኣብዚ ኣብኡ ክንምለስ ኣለና። ሶሪ ዘረባ ከየብዝሓልኩም፣ ቀጽልዋ። ሰላም ዓለይኩም። ኦኬ፣ ዓለይኩም ሰላም ወረሕመቱላህ። ጠይብ፣ ካልኦት ኣለኹም? ሄደን ኣለኺ? ሰላም ዓለይኩም። ወዓለይኩም ሰላም ወረሕመቱላህ። ኣልሓምዱሊላህ፣ ከመይ ትሓድሪ? ኣነስ ኣብታ ናይ ጎረቤት ክትዛረብ ስለ ዝሰማዕኩካ፣ ሜቢ ቅድመይ ዘለዉ ክዛረቡ። እታ ቶፒክ ሲ ኣይሓዝኩዋን ጥዑይ ገይረ። እወ፣ እታ ቶፒክ እንታይ እያ ዘላ ምስክ ናይ ሎሚ፣ መንእሰያትና ካብ ሃገር ወፂኦም ሲ ኣብ ወፃእ ምስ ከዱ፣ ብፍላይ ኣብዚ ምዕራባዊ ሃገር ዝነበሮም ጠባይ፣ እንሒራፍ ኣኽላቂ ይገብሩ ወይ ከዓ እቲ ዝነበሮም ጠባያት እንሒራፍ ገይሮም ካብኡ ወፂኦም ክብረታቶም ኣጥፊኦም፣ ኣብ ዘይነበሮም፣ ኣብቲ ናይ ምዕራባዊ ምዕብልና ኢሎም ዝሓስብዎ እሞ ከዓ ኔጌቲቭ ዝኾነ ነገራት ኣብኡ ኣትዉ። ስለዚ ኣብኡ ኣትዮም ነቲ ሕብረተሰብ ፅባሕ ንጎ ሰኸም እዮም። ንባዕሎም እውን እንተኣሽሙ ይኮኑን፣ ሳክሰስ ኣይኮኑን ኣብ ህይወቶም ማለት እዩ። ገሊኦም፣ ብሓሽሽ ኣብኡ ከምዚ ሕጂ ክብለና ዝፀንሐ ኣስመራ እንድሕር ኮይኑ ከዓ ኣብ ዝተፈላለዩ ዓድታት ኣብ ሓደ ቦታ እንድሕር ገይሮም ብመርፍእ ገይሮም ዘካይዱ እንተኮይኖም እዚኦም በቃ፣ ኣብ ካልእ ነገራት ኣትዮም ማለት እዩ። ህይወቶም ሲ ብከንቱ ጥፊኦማ፣ ኣዲኦም ትፅበዮም ኣላ። ኣቦኦም ድዩ ሓዎም ድዩ ኣብ ሃገር ሲ ወደይ ክመፅእ ኢሉ ዝፅበዮም ብህይወቶም ክረኽቦም ዝደልዩ ኣለዉ። ሶ፣ እዚ ዝጠፍእ ዘሎ መንእሰይ ብከምዚ ዓይነት እንሒራፍ ኣኽላቂ ዝገብር ዘሎ፣ ካብቲ ዝነበሮ ባህልታት ዝወፅእ ዘሎ ስኒ፣ መጀመርያ ኣብቲ ቦታና ዘሎ ኣሎ ድዩ የለን? ብኣውሮፓ ወገን ማለት እዩ። ኣብቲ ዘለኽዮ ንኣብነት ከምዚ ዓይነት ዝኾኑ መንእሰያት ኣለዉ ዶ? ካብዚ ጀሚርና ኢና ንሕና። ንዑ ከዓ ከመይ ጌርካ ተስተኻኽሎ? ኣቶም ሰንሓዊ ክምለሰኩም ስራሕ ኣለኹ። ሓራይ፣ Thank you። ሓራይ። ዌልካም። ያ፣ ሰላም ዓለይኩም። ከምዚ ዓይነት ደሓን ትዛረብ። ወዓለይኩም ሰላም። ደሓን እየ። ኣንተ ሃዊ ኸን ከምዚ ዓይነት ሲ? እወ። ያ፣ ኦኬ፣ ሕለፊ። ተሃበይ ከለኻ? እወ፣ ተሃዊ ኸንደ ሕጂ እየ ሰሚዐያ ምስ ንዓኺ ምስ ገለጸልኪ። ሰላም ዓለይኩም። ወዓለይኩም ንእሽተይ ሰላም። ተዛሪበ ክወፅእ እየ፣ ኣብ እንዳ ጎረቤት ስለ ዘለኹ። ሓራይ፣ ብጣዕሚ ቀጥሊ። ኣዳምሶን ሓወይ፣ ኣገዳሲ ቶፒክ ኢኻ ኣምፂእኻ። ማራ፣ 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 ማራ። ልዕሊ እዚ ኸማን ኣገዳሲ ተኣሽሙ የለን። ቶፒክን ሓሳብን የለን። ኣነ ዝብሎ ክወፁ ከለዉ ብክልተ ዕላማ እዮም ዝወፁ፣ ዝብል ኣነ። እቲ ሓደ ዕላማ፣ ማዕቢሉ ንነፍሱ ንክነጅሕ ኣበይ ክበፅሕ ዝብል እዩ። እቲ ሓደ ዕላማ ከዓ ብደይ ዕላማ ወፂኡ ኢሎም ዝወፁ፣ ዓርከይ ወፂኡ ኢሎም ዝወፁ ከዓ ኣሎ። ሕጂ እቶም ዕላማ ሒዞም ዝወፁ፣ ምስቲ ጸቕጥታት፣ ጸቕጢ ዘይብሉ ብኤውሮጳ የለን እንድዩ። ካባይ ኣትሒዝካ ካብ ኩላህና ዝኾነ ነገር ዘየጓንፈና ሽግር የለን። ናይ ወረቐት ድዩ፣ ናይ ትምህርቲ ድዩ፣ ናይ ቀልጢፍካ ዘይምሓዝ ቋንቋ ድዩ፣ ናይ ስራሕ ድዩ፣ ከምቲ ዝሓሰብካዮ፣ ከምቲ ክኾነለይ፣ ኣዴኻ ከም ዝለኣኸትካ ኣይኮነን፣ ዕዳጋ ከም ዝጸንሐካ እዩ። ክኾነለይ ኢልካ ትወፅእ ዘይሓሰብካዮ ዘጓንፈካ ብዙሕ ዓይነት ኣሎ፣ ካባይ ኣትሒዝካ ማለት እዩ። እዚ ሕጂ፣ ናይ ዚታት ኣሎ ማለት እዩ። ገሊኦም ከዓኒ ዓርከይ ወፂኡ፣ ዓርከይ ለቢሱ፣ ዓርከይ ገንዘብ ሒዙ፣ ዓርከይ ኤውሮጳ ኣትዩ ተሰኣኢሎም ዝሰድሎም ከምዚ ጥራይ ዝሓስቡ ኣለዉ ማለት እዩ። ክልተ ዕላማ እዩ ዝርእዮ ኣነ ማለት እዩ። እቶም ብደይ ዕላማ ዝወፁ ክጠፍኡ ይኽእሉ እዮም። እዚ ትብሎ ዘለኻ ኣብ ናይ ድራግ ኣትዉ፣ ኣብ ናይ ዓርከይ ገይርዎ እዚ ኢሎም ዝብሉ፣ በቃ ብደይ ዕላማ ከምዚ ናይ ድራግ ድዩ፣ ኣብ ናይ ዘይጠቅም ነገር ሙሉእ መዓልቲ መስተ ሒዝካ ሙሉእ መዓልቲ ኣብዚ ቶፕ፣ ኣብዚ ላይፍ ድዩ፣ ኣብዚ ገለ ድዩ፣ ኮለል ኢልካ እንዳ ሻሂ ምውዓል ድዩ፣ እዚ ማለት እዩ። ወላ ሓንቲ ወላ ትምህርቲ ከይዶም ዘይርድኦም በፂሕካ ምምላስ ናይ ሶሻል እንዳበላዕኻ እተን ገንዘብ እንታይ ትገብረን፣ ወላ ካብ ናይ ሶሻል ወፂኻ ኣብ ምስራሕ እዚ ዘይሓስቡ ኣለዉ። እዚኦም ብደይ ዕላማ ዝወፁ እዮም። ብዕላማ ዝወፁ ከዓ ኣለዉ፣ ማሻኣላህ ብዙሓት እዮም። ግን ከዓ የጓንፎም እዩ ሽግር ማለት እዩ። ናይ ወረቐት ዘይምቕባል፣ ናይ ስድራ ቤት ምሕዋል፣ ኣብ ክሕውሉ ከብሉ ዘይሕዙ ገንዘብ፣ ዝሓሰቦ መርዓ ኢሎም ዝሓስቡ ስድሮኦም ዘየምፅኡ፣ ኣብ ዩጋንዳ ድዩ፣ ኣብ ኣዲስ ኣበባ ድዩ፣ ኣብ ኤርትራ ድዩ፣ ኣብ መስር ድዩ፣ ወረቐት ንስድሮኦም ዘየምፅኡ ምጥርናፍ ፋሚሊ ማለት እዩ። እዚታት ጭንቀት እውን ብዙሕ ኣለዎም። እቶም ብዘይ ዕላማ፣ እቶም ንፉዓት ዝብሎም ኣነ ጸቕጥስ ኣሎ እዩ። ሕጂ እቶም ብዘይ ዕላማ ዝመፁ እየ ኣነ ሕጂ ክምርኮስ ዝብል ዘለኹ ማለት እዩ። ማለተይ ሲ እሶም እዮም ዝጠፍኡ ዘለዉ እየ ዝብል ኣነ ብዙሕ። ኣብ ኖ፣ ናይ ኖ፣ ሓሽሽ ንሳቶም ድዩ፣ ጥራሕ ኣብ ናይ ዘይኮኑ፣ መርፍእ ንሳቶም ምውጋእ ጥራሕ እ? ኣይኮኑ፣ ንሳቶም ጥራሕ ዘይኮኑ፣ ወላ እውን እቲ ብፅቡቅ ዕላማ ክሰርሕ ኢሉ ክብል ኢሉ ይመፅእ እሞ እቲ መንእሰይ ኣብኡ ምስ ኣተወ ሕጂ ይቕየር፣ ተረዲእኪ? እቲ ኩነታት ካልእ ፀንሑ ነቲ ይርስዕ ማለት እዩ። ዓርኪ እቲ ዝነእዎ ዓርኪ ዓርኪ ያ። ኣሎ፣ ድሓር ከኣ እቲ ዕላምኡ ይርስዕ፣ ኣብ ካልእ ነገራት ኣትዩ፣ ኩሉ እቲ ሕማቕ ነገራት እንተኣሽሙ ኸውን። ስለዚ እዚ ከዓ ኣሎ፣ ኩሉ ይኮነን እቲ ሓሳብ ማለት እዩ። ብራቮ፣ ያ። እሱ እውን ሕጂ ኣሎ፣ ንሕና እንታይ እታ የጥፍኡኻ እዮም፣ ምናልባት ምስ ኣብታ መጨረሻ እንዲ፣ ኣቃርባኻ። በኺት ኣብ ኣቃርባኻ። ኣብ መጨረሻ እንዲ ንዓ፣ መፂኺ ንዓ። እታ ዘላ ግዜ ንእሽተይ እንድያ፣ እስኺ ተሃዊኽኪ ስለ ዝኾንኪ ወሲድኪ። ሕጂ ኣብ ሓንቲ ጥራሕ እንተትዛረቢ ኣብታ፣ ንኣብነት ኦኬ። ሕጂ ኣብቲ ዓዲ ኣቃርባኻ። ዘለኽዮ፣ ኣቃርባኻ ሕጂ ኣብታ ክትቕርብ ኣለካ ኣብቲ ምስ ዘለኽዮ መቐረብ፣ ቦታ፣ ምስ መቐረብ። እንታይ ክፈልጥ ያ፣ ደሊ ምስልኪ? ኣነ ንእሽተይ፣ እዚ ክንቅጽላ እንዲና፣ ንእሽተይ ክዛረብ። ዝመጽእ ዘሎ ክንቅጽሎ እንዲና። ሕጂ ኣብ መፍትሒ ክንመጽእ ኢና፣ እታ ዝመጽእ ዘላ ቀዳም። እ? ኣብቲ ዝመጽእ ዘሎ ግዜ መፍትሒኡ እንታይ እዩ ዝብል ኣብኡ ክንመጽእ ኢና። ግን ሕጂ ኣብቲ ዘለኽዮ ቦታ ከምዚ ነገራት ኣሎ ዶ? እስኪ ኣብቲ ዘለኽዮ ቦታ ዝኸውን ዘሎ መንእሰይ፣ እንሒራፍ ኣኽላቂ ዝገበሩ ኣለዉ ዶ? ኣዲኦም ኣይትቑፀሮም፣ መሊኦም፣ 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 ወላሂ ልዓዚም መሊኦም የደንግፁኻ ከማኒ። መሊኦም ዝጠፍኡ፣ ዓርኪ ዓርክኻ ዘጥፍኡኻ፣ ትምህርቲ ኢልካ፣ ኣብ ስራሕ ድዩ ኣብ ገለ ኣቃረባኻ እዩ ወሳኒ በቃ። ግን እዚ ናይ ስድራ እየ ዝብል፣ ድሕሪ እቶም ስድራ ዝመፁ፣ ካብ ገዛኻ እዩ ስድራ። እቶም ካልኦት ከዓኒ ባዕሎም ልቢ ዝዕብዩ ከዓኒ ዝዕረዩ ከ ኣለዉ መሊኦም። እዚ ከዓኒ ኮሚኒቲ ድዩ፣ ኣብ ዝኾነ ነገር፣ ናይ ከምዚ ናይ ቁርኣን ድዩ፣ ናይ ኮሚኒቲ ድዩ፣ ናይ ዝኾነ ነገር ግሩፕ፣ ናይ ጥርናፈ ናይ ገዛውቲ ድዩ፣ ኤርትራውያን ዘለዎ ድዩ፣ ኢትዮጵያውያን ከዓ ከምኡ ኢትዮጵያውያን ከምዚ ምስቶም ጸዓዶሲ ብዙሕ፣ ተቐሪብካ ከም ትጠፍእ ኣይባህልናን እዩ ኖ? ከም ትጠፍእ ፈልጥ እየ ኣነ። እዚ ሕጂ ኮሚኒቲ እየ ዝብሎ ኣነ። ኦኬ፣ ሕጂ ኮሚኒቲ ድዩ እዚ ንዓኻ ዝመስል ሓደ ሕጂ ሰባት? እቲ ዓብዪ ነገር ሲ ምስኣቶም ምኻድ እዩ፣ ምስቶም ኣውሮፓውያን ምቅርራብ እዩ እቲ ቀንዲ ሰበብ ዘምፅእ ዘሎ ማለት እዩ። Yes, of course, ኦኬ። ያ። እሳቶም ንዕኦም ኖርማል እዩ። ኣብ ሓደ ሕጂ ሽጋራ ኣቦኡ ክሰቲ ተሪእዎ፣ ወዱ ክሰቲ ኖርማል እዩ ዝበሃሎም እዩ። መስተ ከምኡ። ኦኬ። እቲ ዲስኮ ሒዝካ ምኻድ፣ እቲ ባህሎም እዩ፣ ንዕኦም ኣይዓጦምን እዩ፣ ኖርማል እዩ። ኣባና ግን ዔብ ዝኾነ ነገር ኣሎ። ወላ ፋሚሊኻ፣ ምስ ፋሚሊኻ ኣይትምፃእ፣ ኮሚኒቲኻ ንዓኻ ዝመስሉ ሕብረተሰብ እንድሕር ቀሪብካ፣ ንዕኦም መሲልካ ኢኻ ትቐርብ። ንዕኦም በቃ ኣካይድኦም ሒዝካ ኢኻ ትኸይድ። ኣነ እዚ እየ ዝብል። ኦኬ፣ ንዓኻ ኦኬ፣ ዝመስል ሽኩራን። ባህልኻ ሒዝካ ሲ፣ ንዓኻ ዝመስል ሕብረተሰብ ድዩ፣ ወላ ኮሚኒቲ ድዩ፣ ወላ ኣዕሩኽ ድዩ፣ ወላ ዝኾነ ነገር ዕቁብ ድዩ፣ ወላ እታ ጓል ከምኡ ደቂ ዕቁባ ድዩ፣ ደቂ ቁርኣና ድዩ፣ መሓዙታ ድዩ፣ ኣብ ከምኡ ክትቀርብ ንዓኣ ዝመስላ እዩ። እዚ ከዓ ይዕርየካ እዩ ዝብል። ባህልኻስ ኣየጥፍእን እየ ዝብል። ከይሕዘኩም፣ ናብ ሆደን ኣቕርባ። ካላስ፣ ሽኩረን። ሽኩረን በኺታ። እዚ ሓንቲ ዓባይ ኣርእስቲ ዝጠቐስክያ ንመጻኢ ግዜ ነቕርባ ማለት እዩ። ኣድላይነት ናይ ኮሚኒቲ ትብል እያ ማለት እዩ። እንሻኣላ ክንመጻ ኢና ካልእ ግዜ ማለት እዩ። ኣድላይ ምዃኑ እዚ ኮሚኒቲ ዝበሃል ንብዙሕ ነገራት ክፈትሓልና ዝኽእል እዩ ማለት እዩ። ጠይብ፣ ሄደን፣ ትፈደሊ። ኦኬ፣ እዚ ዝበልካዮ፣ ብዙሕ የለን። ጀስት፣ ክልተ ሰባት እዮም ነይሮም። እቲ ሓደ ኦልሬዲ፣ ከምዚ እቲ መንገዲ ሕማቅ ካብ ምኻድ ጀሚሩ ናይ ኣእምሮ ጸገም ስለ ዝገበረ ኣብዛ ዓዲ እንድሕር ደኣ ፈቃደኛ እንተዘይኮንካ እቲ ዶክተር ናትካ መርፍእ ገለ ክወግኡኻ ስለ ዘይክእሉ ኣብዚ ዓዲ ዘለና ካብ ፋሚሊ ሓቲትና ኣዋፂና ገንዘብ ሰዲድናዮ ቁሩብታይ ክሕክምዎ ገለ ኢልና ግን እቲ ሲትዌሽን እንዳገደደ ምስ ከደ እቶም ፋሚሊ በቃ ወድና ካብ ኣብኡ ሓዲግ መዲግ ዝኸውን ኣብዚ ባዕልና ኢሎም ዘትረፍዎ ኣለዉ ኤርትራ። ሓደ ከዓ ነይሩ፣ ምፅእ ምስ በለ ካብ ኢጅፕት፣ እቶም ምስኡ ዝመፁ ሰባት ናብኣቶም ይኣትዩ። ናይ ሺሻ፣ እዚ ሺሻ ድራግ መስተ ምሻሎ፣ ናይ ከምኡ ሰባት ነይሮም። ሕጂ ንሱ ከዓ ናብ ከምኡ ኣትዩ ማለት እዩ። Which is ማሻኣላ ከመይ ዓይነት ዝነበረ ሰብ። ሕጂ ናብ ከምኡ ምስ ለመደ እዚ ዲፕሬሽን ስትረስ ገይሩሉ ኣብቲ ዘለዎ እቲ ሲትዌሽን። ሕጂ እንታይ ኣቢሉ ከምኡ ሱሳይድ ክገብር ነብሱ ከጥፍእ ኢሉ ኦልሬዲ ነብሱ ክሰቅል እንዳበለ ኣጋጣሚ ማዕፆ ከፊቱ። ሕጂ እታ ጎረቤት እዞም ካብ መዓስ ደኣ ማዕፆ ይኸፍቱ ኢላ ምስ ረኣየቶ ወዲ ነብሱ ክሰቅል ኣርኪባቶ። ፖሊስ ተፀዊዑ ንሕክምና ወሲዶሞ። ሽዑ ኤሪትሪያን ሙስሊም ስለ ዝኾነ፣ ተደዊለኒ ከይደ ረኺበዮ። ሕጂ፣ ኣሕዋት ኣለውኒ ንዓይ ኣወዳት። ኣብ ምንታይ ዓዲ ኸውን ኣሎ ሄደን ምእንታን ኩሎም ክፈልጡ? ኣብ ካናዳ። ኦኬ። ሕጂ፣ ኣሕዋት ኣወዳት ኣለዉ፣ ንደቂ እኮ ደቂ ሓወቦ ስለ ዘለኑ፣ መንእሰያት ስለ ዘሎ ፋሚሊ ናተይ፣ which is ከምዚ ከምዚ ሲትዌሽን ስለ ዘሎ፣ ንሱ ከዓ ወዲ ስለ ዝኾነ ኣብዚ ሰዓት እዚ ናህና ሓገዝ ስለ ዘድልዮ ፕሊስ በጃኹም ገለ ኢለዮም። በብዘለዎ ሰዓታት ንሶም በቃ ፍሬንድ ናቶም ገይሮሞ። በቃ ካብቲ ዝነበሮ ማለት ታይም ወሲዱ ኣልሓምዱሊላህ which is ሕጂ 5 ዓመት ገይሩ ኣሎ። ካብቲ ዝነበሮ ሲትዌሽን ገለ በቃ ወፂኡ ማለት እዩ። ሕጂ እንታይ ኣሎ፣ ሓደሽቲ ሰባት ክመፁ እንከለዉ እቶም ናይ ቀደም 20 ዓመት 10 ዓመት ዝገበሩ ኦረዲ ሰክሰስፉል እዮም፣ ኣብ ሲስተም ኣለዉ፣ ኣብ ደቆም ላይፍ ኣለዉ። እዞም ሓደሽቲ ዝመፁ ሓንቲ ይፈልጡን እዮም። ዌልካም ክንብሎም ክንክእል ኣለና፣ ክንቅበሎም ክንክእል ኣለና። ወላ ኣብዚ ሰዓት እዚስ ወላ እቲ ሽጋራ ዝሰቲ ሰብ ከማንሲ እቲ ኢኮኖሚ ናቱ ኣፌክት ይገብሮ እዩ። ብሓንቲ ለይቲ ሲ ሽጋራ ጠጠው ኣብል ክትብሎ የብልካን። ናብ ሕክምና ክትወስዶ ኣለካ። ኒኮቲን ክጅምር ኣለዎ፣ ማስቲካ ገለ ምሽ ኣሎ። ሕጂ ናብ ናይ ከምኡ ዓይነት ሰብ ዘሎ ሰብ እቲ ንቕሓት የድልዩ ኣብቲ ኮሚኒቲ ፓርቲስፔት ኩሉ ሰብ ዘይኮነሲ በቃ ምስቶም መንእሰያት ኮሚኒኬሽን ዝገብር ሰብ የድልዩ። ሕጂ ኣብ ከምኡ ዓይነት ወልፊ ዝኣተወ ሰብ ኣብ ክንዲ ጃጅ ምግባር፣ መስተ ምስታይ ሓራም እዩ፣ ኩሉ ነገር እያ ንፈልጥ ኢና። ግን ነቲ መንእሰይ ካብቲ ዘለዎ ሲትዌሽን ንክተውፅኦ ሓገዝ የድልዮም እዩ። ሓገዝ ትሕግዞም ሽዑ ካብቲ ሲትዌሽን ይወፁ እምበር እንድሕር ጃጅ ንገብሮም ኮይና፣ እንድሕር ዘይንግደሰሎም ኮይና፣ ዘዝመፀ ዘዝመፀ ናብ ከምኡ እዩ ክኸይድ። ሕጂ ኣነ እንታይ ይብል፣ መንእሰያትና ከም ዝኾኑሎ፣ መንእሰያትና ከም ዝኾኑሎ ኣይድግፋን እየ ኣነ። ሓድሽ መንእሰይ ክመፅእ እንከሎ ናብቲ ኮሚኒቲ ክተእትዎ ኣለካ። ናይ መንእሰያት ክግበር ኣለዎ፣ ናይ ዓበይቲ ክግበር ኣለዎ። ሕጂ መብዛሕቶም ኣነ ኣይተሓዝለይ፣ እዞም ዓበይቲ ሰልፊሻት እዮም። እዞም 20 ዓመት 30 ዓመት ዝገበሩ ሰልፊሻት እዮም። They don't care ናይቶም ሓደሽቲ። ወላ እቶም ሓደሽቲ ኣብዚ ዓዲ ሕጅስ ቅድሚ 10 ዓመት ኢልዎምሲ ንሕና እቶም መንእሰያት ኣብዚ ዘለና እቶም ኣዋልድን እቶም ኣወዳትንሲ እቶም መንእሰያት ዝኾነ ኣክቲቪቲ ክግበር ኣሎ ክንረኣየስ ክንክእል ኣለና። ንሕናስ መፃዓዱ ምስ ዲን ዘለዎም ዘይብሎምሲ ፌስ ቱ ፌስ ኮይናስ ንረኣይ ኣለና። ንምንታይ ኢና ክንእከብ እንከለናሲ እቲ ሆል ኣወዳት በይኑ ኣዋልድ በይኑ ትገብርዎ? ኣትሊስት ናይ ዓይኒ ኮንታክት ክንገብር ኣለና ገለ ኢሎም መንእሰያት ምስ ተዛረቡ ኖ ኢሎሞም። ሕጂ መብዛሕቶም በቃ ኦልሞስት 10 ይርስ ነታ ኮሚኒቲ ዘይረገፁ ሰባት ኣለዉ፣ ዘይተቐበልዎም። ንምንታይ ኖ ዝብሎም? ሕጂ እቶም በቃ ኖ ኖ፣ ምስ ኣዋልድ ገፅ ንገፅ ክትረኣይ የብልካን ገለመነ። ሕጂ ኣብዚ ዓዲ ኣነ 10 ገለመነ ዓመት ኮይነ for the first time በቃ ሕጂ ሰብ እንዳበዝሐ ምስ መፀ በቃ ኣብ ሓንቲ ኣዳራሽ ኣብ ሓንቲ ኣዳራሽ ከይተመቐለ እቲ መንእሰይ ኮፍ ኢሉ። ሕጂ እቶም ናይ ቀደም ዘለዉ ነዞም ሕጂ ዝመፁ ዘለዉ ኣንደርስታንድ ክገብርዎም ኣሎ። ምክንያቱ እቶም ናይ ቀደም ደቆም ተማሂሮም እዮም፣ ኣብ ኮሌጅ በፂሖም እዮም። እዞም ሕጂ ዝመፁ ዘለዉ ግን ብዙሕ ስትራግል እዮም ዝገብሩ ዘለዉ። ሕጂ እቶም ናይ ቀደም መንገዲ ይኽፈቱሎም፣ ተኣከቡ ይበልዎም፣ ይስምዕዎም። ካብ ናይ 20 ዓመት ዝገበረ ቅድሚ 10 ዓመት ዝገበረ ንሱ ሓይሽ። ካብቲ ቅድሚ 10 ዓመት ዝመፀ እቲ ቅድሚ 5 ዓመት፣ ካብቲ ቅድሚ 5 ዓመት ከዓ እቲ ድሕሪ 2 ዓመት ገለ ከምኡ እንዳበልካ ኢኻ ነዚ መንእሰይ ክትሓፍዎ ትኽእል። እምበር ናይ 20 ዓመት 30 ዓመት ጌርካ እንድሕር ደኣ ነቲ ዝመፅእ ዘሎ ጀነሬሽን ዌልካም ዘይትብል ኮይንካ I don't know። ማለት ብፍላይ ኣብዚ ሰዓት እዚ እቲ መስተን ሽጋራን ኖርማል ዝኾነሉ ሰዓት ክመፅእ። ምክንያቱ ኣብዚ ሰዓት እዚ ዘስካሕክሕ ነገር ይረኣይ ኣሎ። ሕጂ እዚታትሲ ሲሪየስ ክትኮኑ ኣለኩም፣ ብፍላይ እዞም ዓበይቲ ኣሕዋትና ነዞም ንኣሽቱ ኣሕዋትኩም ክትሓቕፍዎም ክትክእሉ ኣለኩም። ሽክረን ሄደን፣ ባረከላ ፊኪ። ዓፍወን። Thank you። ብፍላይ ናይ ካናዳ ኩላ ማዕሉማት ካባኺ ኢና ክንወስዳ ማለት እዩ። So ብጣዕሚ ኢና ንመስግን። ዲሙ ዝመፀ ሰብ፣ እቶም ካልኦቶም ዓበይቲ እውን ምስቲ መንእሰይ ገፅ ንገፅ ክዘራረቡን ጸገማቶምን ክፈትሑን ናይ ግድን እዩ። ድሕር ካብኦም ትፈሪኻ ደኣ እሞ መን እዩ ኣብነት ኮይኑ ንዖም ክመልሶም ዝኽእል? ሶ እዚኣ ጽቡቕ ነጥቢ እዩ። ኣብ መንጎ ዓበይትን መንእሰያትን ዘሎ ርክባት ከመይ ክምዕብል ይኽእል ንዝብል ከነብሎ ንኽእል ኢና። ሕጂ ዳርጋ እቲ ሰዓታት ከይድና እንዲ ዘሎ፣ ዳርጋ 3 ደቂ ስለ ዘለዋና ኣብ መሓመድን ኣደም ሰንሓዊ ተመሊሰካ ኣለኹ። ኣብቲኣ ሕጂ ጽቡቕ ክዛረብ ጸኒሓ ሓፍትና፣ ካብቶም ናይ ቀደም ነበሩስ ነቶም ሓደሽቲ ክቕበልዎም ከም ዘለዎም፣ መገዲ ክጸርግሎም ከም ዘለዎም እዚ ልክዕ እዩ። ግን ኣነ እንታይ ክኣቱ ደልየ ነይረ ምስለካ ኣደም ሰንሓዊ፣ ኣብ እቶም ኣብዚ ኣብ ኤሮጳ ዝተወልዱ ካብ ኤርትራ ማለት ኣብ ኤሮጳ ዝተወልዱ ኣቆልዑት ሲ ተረዲካ ሕጂ ዳርጋ ዓዲ እንግሊዝ ዳርጋ ሓሙሻይ ጀነሬሽን በፂሑ ዘሎ፣ ኣብ በዓል ኢታሊ ሰለስተ ጀነሬሽን በፂሑ ኣሎ። ሕጂ እዞም ኣብ ዝተወልዱ ኣብ ኤሮጳ ዋላ ኣብ ኣሜሪካ ኣይደንቲቲ ኣጥፍዮም ኣለዉ። ተረዲካ በሃላይ? ኣብ ፃዓዲ ተኸዱ ራሲዝም ረኽቡ እዮም። ኣብ ናይ ኤርትራውያን ተኸዱ እቶም ኤርትራውያን ከዓኒ ብርእሲ ብርዲት ኣይረዳድኡን እዮም። ከምዚ ንሕና ኣነ ነበርክዎ ማለት እዩ ብሓፂሩ ኣይተረዳድኡን ኢኻ። ተረዲካ? ሕጂ ስለምንታይ ክልተ ኣይደንቲቲ ዘሎ ማለት እዩ። ያ ያ ተረዲእኒ እዋ። ሕጂ እንታይ ኣሎ ምስለካ ዋላ ብንኣሽቶም ከለዉ ደቅና ንበሎም ተረዲካ በሃላይ ኣብ ትምህርቲ ቤት ሕጂ ምፅዓዱ ኮፍ ኢሎም ኣብ ሓደ ክላስ ተረዲካ ነታን ኮንፊደንስ ከየጥፍኡ ልክዕ ከምቶም ፃዓዱ ዝገብርዎ ክንገብረሎም ኣለና ንሕና ከዓኒ ተረዲካ በሃላይ ኖኔከ ኣበሃላይ ሲ ኣዲዳስ ዘልዩ ሓደ ፃዕዳ ኣዲዳስ ጫማ ገይሩ ሲ ወደይ እንድሕ ኣነ ናይ ቻይና ጫማ ሲ ገይሩ ሰዲደዮ ኮምፕሌክስ ክስምዖ ክእል እዩ እቲ ቆልዓ ተረዲካ በሃላይ ትፈላላይ ኩሉ ይብሉ ማለት እዩ። እዋ እዋ ሶ ሕጂ ሲ ዋላ ስለዚ እታ ክዳውንቲ ከማን ክትንከባከብ ኣስመራ እንተ ኣሽሙ ከነሕፅራ ምእንታን ምክንያት ሰዓታት ትኣክል ስለ ዘሎ እቲ ኣብዚ ሕጂ ኮሚኒቲ እቲ ኮሚኒቲ ንባዕሉ ቀዋሚ ስለ ዝኾነ ኩሉ ግዜ ነቶም ቀደም ዝመፁ ነቶም ድሕሪኦም ዝመፁ ነቶም ድሕሪ ሕጂ እውን ዝመፁ ሰባት እቲ ኮሚኒቲ ዓብዪ ተኣሽሙ እዩ ከሕብሮም ዝኽእል ሓደ ንሱ እዩ ይብል ማለት እዩ። ሶ እንሻላ እዚኣ እውን ክንዛረበላ ኢና። ሕጂ ምናልባት እዚኣ ኢምፖርታንት እያ ተረዲካ በሃላይ እዋ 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 ሒዝያ ኣለኹ ከም ነጥቢ ሒዝያ ስለ ዘለኹ ኣስመራ ንኻልኦት ዕድል ክህብ ምክንያቱ የብለን ግዜ ክትዓፁ ስለ ዝኾነት ዳርጋ 2 ደቂ ገለ ተሪፍና ኣሎ። ኮሚኒቲ የለን ኣብ ዓለም ሲ የለን ናይ ኤርትራውያን ክብለካ ክእል እየ። እዎ ሕጂ ኮሚኒቲ ሕጂ ተረዲካ ሓዊሱ ዝበለ ስለ ዝኾነ ሲ ኮሚኒቲ ከማን ተንፈጥር ኣብ ቲክቶክ መሓሸና ነይሩ በሃላ እየ። ኦኬ ፅቡቅ። እዚ ሕጂ ብዛዕባ ኮሚኒቲ ንበይኑ ኣርእስቲ ሒዝና ክንመፅእ ኢና። ብዛዕባ ኮሚኒቲ ንዑ ዝጀመርዎ ሰባት ንምንታይ ፈሺሎም ድሕሪ ፈሺሎም ኮይኖም ንምንታይ ኮሚኒቲ ዘይግበር ገለ ዝብል ትእዚታት ሓደ ርእሲ እዩ ንባዕሉ ማለት እዩ። እንሻላ ኣድላይነት ናይ ኮሚኒቲ ትብል ፕሮግራም ሒዘ ኣለኹ ማለት እዩ ዝመፅእ ግዜ። ግን ሕጂ ኣብዚ ኣለዉ ኣሕዋትና ንዖም ህብ ኣቢለ እታ ተኣሽሞ ትውዳእ ማለት እዩ። መሓመድ ዓንቶይ ጀሚሩ ነይሩ። መሓመድ ኣለኻ? መሓመድ መሓመድ ማሕሙድ እያ ይመስለኒ። ትፈደል መሓመድ ኣሕፅር ኣቢልኩም እንሻላ። ኦኬ፣ እንትን ዳሕራይ መፂዋ ዝተለዓለ ሓሳብ እኮ ኣይነበርኩን እና ያው ይሕለፈኒ። ስለዚ ፈለ ዘይሰማዕኩ እቲ ሓሳብ ብደንቢ። طيب طيب أم عمر ሓሳብ ኣለኪ أم عمر؟ السلام عليكم ورحمة الله وبركاته جميعا. وعليكم السلام ورحمة الله. والله ما شاء الله أستاذ ደምሶን مرة يعني ብጣዕሚ ፅቡቅ ዝኾነ ርእስቲ እዩ፣ ንኩላትና ጠቃሚ እዩ። እንሻላ الله يديك العافية. الله يسلمك. ካብኡ ምቕፃል ኣነ ጥራይ ከየንወሓልኩም ከም ዝበልካዮ ግዜ ክሓፂር እዩ ዘሎ እቲ እንተኣሽሙ። ኣነ ክብሎ ዝደሊ ኣብዚ ንኣብነት ንሕና ከም ሰብ ሓዳር ማለት ሲ ኣብ መንገዲ ንኣብነት ካብዚ ንፈልጦ ገዛውትና ኣለዋ ደቂ ኣንስትዮ ዝመፃ ሸባብ ሓደሽቲ ይሕድሰን ዝኾነ ነገር ከም ዝበልካዮ ብዙሕ ነገር ክገብራ ክእላ ኣወዳት ከ ኣለዉ። ሕጂ ኣነ ከም ጓል መጠን ነታ ጓል ኣንስተይቲ ኣብ ገዛይ ንኣብነት ዝኾነ ነገር ከይተምፅእ እንድሕር ደኣ ፍርህለኒ ኣብ ደገ ከም ጓል ንጓል ኮይነስ ከዕልላ ክወፅእ ምስኣ ክመኽራ ወላ መጀመርታ ኣይትቕበለኒ እንትኸውን ከምዚ ኣነ ንኣብነት ልዕሊኣ ዝኸውን ዘለኹ ገለ ክመስላ ክኸውን ይኽእል። ምስ ግዜ ግን ክትቅበለኒ ትኽእል እያ። ከምኣ ኮይነ ትሕት ኢለ ማለት ሻሂ ክሰቲ ምስኣ ክወፅእ ክመኽራ ከም ሓፍተይ ከቕርባስ ይግብኣኒ። ኣወዳት ከዓ ክዛሊፍ ከምኡ ነቲ ከምኡ ክጠፍእ ክርእይዎ ዘለዉ ሸባብ ሲ ዋላ እሱ ሕጂ ፍቲ መጀመርታ ኣይቅበሎን ይኸውን። ኪድ እስኻ ንዓይ ክትመኽረኒ፣ ኪድ ህይወትካ ግበር ገለ ክብሉኻ ክእሉ እዮም፣ ይብሉ እዮም ከዓ ስቲል። ነዚ ክንሰምዖ የብልናን። ጣለማ ንሕና ክንሕግዞም ተበጊስና ኣለና፣ ክንሕግዞም ኣለና። እወ፣ ክንሕግዞም ኣለና፣ ምስኦም ክንወፅእ ኣለና፣ ክነዕልሎም ኣለና ኣብቲ ትርፊ ግዜና ማለት እዩ። ዋላ መዓልታዊ እንተዘይኮነስ ኣብ ሰሙን ሓንቲ ግዜ ኣብቲ ገዛውትና ዘለዉ፣ ኣብቲ ንሕና ንፈልጦም ማለት እዩ። ሕጂ ኣነ ሓንቲ ዝፈልጣ እንድሕር ኣላትኒ፣ ሕማቕ ኣካይዳ ትኸይድ ኣላ፣ መራ መውጠቢዕ ካልእ ነገር ከምፅእ ዝኽእል ክሕግዛ ክፍትን ኣለኒ። ደቂ ኣሳምስ ብምንታይ ምኽንያት ኣብ ከምኡ በፂሓስ ባዕላ ምስ ግዜ ከማን እኮ ክትነግረኒ እያ፣ ምስ በዝሐ እቲ ዕላቐ ማለት እዩ። ሕጂ ከም ሰብ መጠን ከምዚ ዝበልኩ ኣቐዲመ ኣደ ቆልዑት እንድሕር ኮይንኪ ብገዛ ኣዋልድ ኣለዋኺ፣ የምክን ሰብ ኢኺ ንኸይ ኣብኣ ኣቴንሽን ከይገብራ ንሰን ከማን ከይሰሓባ ትፈርህ እንድሕር ኮይንኪ ኣብ ደገ ርኸብያ። ኣብ ደገ ረኺብክስ ሓገዝ ሰብ ኩንላ። ሰብኣይ ከዓ ከምኡ ደጋግመልካ ኣለኹ እምበር፣ ሕጂ ብኸምኡ ሲ ንሕና ቁሩብ ክንቅይር ኣብቲ ከባቢናስ ቁሩብ ክንቅይሮም ንኽእል፣ ክንሕግዞም ንኽእል። እዋ፣ እዚኣ ጽቡቕ። ሓገዝ ናትና ማለት እዩ። ሽክረን፣ ባረከላ ፊኪ። እዚ ሕጂ ብግሊ ክንገብሮ ዝግባኣና ነገራት ብሓቂ ድማ ንሱ ኣድላይ እዩ። ምሳኻ ዘለዉ ሰባት ንዓቶም ኢንሒራፍ ከይገብሩ፣ ናብ ካልእ ተኣሽሞ ከየበሉ፣ ንዓቶም ናይ ምምካርን ነሲሓ ናይ ምሃብን ናይ ኩላትና ክኸውን ግብኦ ማለት እዩ። እንሻኣላህ፣ ዳርጋ ወዲእና ኢና መስለኒ። እወ፣ ሶሪ ከዓ እምበር ኣብ ዝበዝሐ እንታይ ይርኢ፣ ንኣብነት ሕጂ ሓደ ሻብ ይጠፍእ ትሕርእዮምስ ክላስ ስቕ ኢሉ እዩ ዝግደፎ ግደፎ፣ እንታይ ኣይቅየርን እዚ ኢልካ ከምኡ ክትብሎ ከለካ መንእሰይ ሻብ ኩሉ ግዜ ሓዊ ሓዊ እዩ ኖ፣ መሊሱ እዩ ዝሻድድ፣ መሊሱ ይገድድ ከምኡ ክትብሎ ከለካ። ላኪን ዋላ ከምኡ ከሎ እንድሕር ተረዲእካዮ ናብኡ እንድሕር ክትቀርቦ ጀሚርካ ግን ሰብ እዩ፣ ሰብ ስለ ዝሰኣነ ብዝኾን ብዝተፈላለየ ምኽንያት ከምኡ ዓይነት በፂሑ ዘሎ ተነፅሎ ዘይምግባር ባዕልና ማለት እዩ ክብል ይፈቱ። ሽክረን እዚ ዕድል ዝሃብካ። ማለት ኩሉ ግዜ ክኸውን ኣሎ፣ ከምዚ ክንትዕብ የብልናን ብዛዕባ እዚ ጉዳይ፣ ክንደክም የብልናን። ምስተምር ዝኾነ ቀጻልነት ዘለዎ ምኽርታት የድሊ ማለት እዩ። ሽክረን እሙ ዑመር፣ ባረከላ ፊኪ። ኩላትኩም ኣብ ዘለኹም ታንክ ዩ። እሙ ፋሃድ ኣይሃብክናን። ሃሎ፣ ሰላም ዓለይኩም። ወዓለይኩም ሰላም። ኣልሓምዱሊላህ፣ ተማም። እያ፣ ከምቲ ትብሎ ዘላ እዚኣ ሓፍትና ሓቃ እያ። ንምንታይ መሲልካ፣ ሕጂ እቲ ቀደም ንሕና ንመፀሉ ግዜ ማለት ወላ እቲ ቤተሰብ ድዩ ወላ እቲ ገለ ይመናፀሉልካ ከማን ነይሮም፣ ንዕና ኣብዚ ንዕና ከም ዝግበር ገለ። ሕጂ ግን ከምኡ ነገር የለን። እዚኦም ሕጂ ሓደሽቲ ዝመፁ ሲ ዝሕግዞም ሰብ ይስእኑ ኣለዉ። ዓሻን ኪዳ ሕማቕ ይወድቁ ኣለዉ። ሕጂ ኣላ ሓንቲ ጎረቤትና ጓል 25 ዓመት እያ፣ ኣብቲ ናይ እስር ቤት እያ ትሰርሕ። ኢላትካ ኢትዮጵያውያን፣ ሶማልን ኤርትራውያን ብዙሓት ኣለዉ ተኣሰሩ፣ ንኣሽተይ ትብለካ ክትሕክየና ከላ ማለት እዩ። ሕጂ እንታይ እዩ ካብቲ እቲ ሰብሲ ይርሕቕ ኣሎ። እቲ ንሕና ዝኣተናሉ ግዜ ብጣዕሚ ፅቡቕ ነይሩ። ይመናጠሉልካ ከማን ነይሮም፣ እቲ ቤተሰብ ዲኹን ወላ ገለ ኹን ንዕና ኣብዚ ንዕና ኣብዚ ንዕና። ሕጂ ግን እዚ 5 ዓመት 6 ዓመት 8 ዓመት ዝመፀ ዝሕግዞ ሰብሲ እዩ። ዛትስ ዋይ ይጠፍእ ኣሎ። እቲኦም ቆልዑት ተወለዱ ከማን ዝጠፍኡ ኣለዉ፣ ኣብዚ ዓዲ ተወለዱ ከማን ኣለዉ ዝጠፍኡ። ግን ንሳቶም ካብቲ ኣቦን ኣደን ይብል፣ ካብቶም ኣቦን ኣደን እዮም ዝጠፍኡ ዘለዉ። እቲኦም ካብ ዓድና ዝመፁ ግን ዝሕግዞም ሰብ ስኢኖም ማለት እየ። ሽክረን። ሽክረን፣ ባረከላ ፊኪ እሞ ፉሃድ። መጀመርያ ኣቲኺ መጨረሻ ሓሳብ ሂብኪ ማለት እዩ። ሽክረን ኣልሙሂም። ስለዚ ኩላትኩም ነዚኣ ሎማዓንቲ ተሳተፍኩም ኣብዚ ማለት እዩ። ነቲ መንእሰይ ናብ ኢንሒራፍ ኣኽላቂ ዝገብር ዘሎ ወይ ዘይንቡር ነገራት ዝልወጥ ዘሎ ከመይ ጌርና ንመልሶ ዝብል ግን ከም ዘሎ ኣትሊስት ርኢናዮ ማለት እዩ። ስለዚ እንሻኣላ እንታይ እዩ እቲ መፍትሒኡ ንዝመፅእ ዘሎ እውን እዚኣ ከም ሓንቲ መደብ ክንቅፅላ ኢና፣ ኣብቲ መፍትሕታት ከነዘራረበሉ ማለት እዩ። እንሻኣላ ክሳብ ሕጂ ግን ምሳና ስለ ዝፀናሕኩም ብጣዕሚ ንምስግነኩም። ዝመፅእ ዘሎ ቀዳም ሰዓት 11 ብናይ ኤርትራ ኣቆፃፅራ ከመይ ሓዲርኩም ትብል ፕሮግራምና ክንራኸብ ኢና ማለት እዩ። በዚ ግን እሰናበተኩም ሎሚ። ሰላም ዓለይኩም ወራህመቱላሂ ወበረካቱ።